ሰላም ኣምላኽ ንዓኻትኩም ይኹን። ካብ ዘለናዮ ሓፍ ክንብል ኢና ንኽብሪ እቲ ቃል እሞ ብድሕሪኡ ናብቲ ዝቕጽል ናይ ቃል እግዚኣብሔር ግዜ ክንከይድ ኢና። ከመይ ኣርፊድኩም? ኩሉ ሰላም ድዩ? እዚ ኩሉ ህዝቢ ከሎሲ ኩሉ ሰላም ድዩ? ፕሬዝ ጋድ። ክብሪ ንኣምላኽ ይኹን። ካብ ቃል እግዚኣብሔር ካብ ኦሪት ዘፍጥረት ምዕራፍ 26 ጥቕሲ 13 ከንብብ እየ። ከምኡ ኸዓ ካብ ዕብራውያን ሓንቲ ቃል ከነንብብ ኢና። ብድሕሪኡ ንሎማዓንቲ ዝተደዋልነወልና ቃል ድማ ክንወስድ ኢና። ንኣምላኽ ክብሪ ይኹኖ። ኦሪት ዘፍጥረት 26 ምዕራፍ ጥቕሲ 12ን 13ን። ይስሐቅ ድማ ኣብታ ምድሪ እቲኣ ዘርአ፣ በታ ዓመት እቲኣ ኸዓ 100 ካዕበት ረኸበ። እግዚኣብሔር ድማ ባረኾ። እቲ ሰብኣይ እቲ ኸዓ ዓበየ፣ ኣዝዩ ክሳዕ ዝዓዘዝ ድማ እናወሰኸ ከደ። ኣሜን። እናወሰኸ ከደ። ዕብራውያን 4፣ 14፣ 15 ከምዚ ይብል፣ ነቲ ብትንቢት ብምንባር ኢድ ሽማግለታት እተዋህበካ ኣባኻ ዘሎ ውህበት ጸጋ ዕሽሽ ኣይትበሎ። እዛ ኣጸቢቕካ ሕሰብ፣ እናወሰኽካ ትኸይድ ከም ዘለኻ ኣብ ኩሉ ምእንቲ ክግለጽሲ፣ ነዚ ነገር እዚ ብምሉእ ርእስኻ ወፊ። ንርእስኻን ንትምህርትኻን ተጠንቀቕ። በዚ ነገር እዚ ጽናዕ። እዚ እንተገበርካስ ንርእስኻን ነቶም ዝሰምዑኻን ከተድሕን ኢኻ። ኩላትና ንጸሊ። ሃሌሉያ። ብናይ ዘለኣለም ፍቕሪ ዘፍቀርካና ዘለኣለማዊ እግዚኣብሔር ኣቦና፣ ብወድኻ ብየሱስ ክርስቶስ ያው ስም ክብሪ ንህበካ ኣለና። ኣምላኽና እግዚኣብሔር፣ በዚ ረፍዲ እዚ ድማ ንዓኻ ከነምልኽ፣ ስምካ ድማ ክንጽውዕ፣ እግዚኣብሔር ከነምልኸካን ንሓድሕድና ድማ ክንተሃናነጽን ተኣኪብና ኣለና እሞ፣ ብሽም የሱስ ክርስቶስ ሕጂ ድማ ብቓልካ ክትሃንጸና ንጽሊ ኣለና። ብጸሎት ሃኒጽካና ኢኻ፣ ብመዝሙር እውን ሃኒጽካና ኢኻ እሞ፣ ሕጂ ድማ ብቓልካ ምህናጽ ይኹነልና። ግዜኡን ሰዓትን ኩሉ ንዓኻ ኣሕሊፍና ንህበካ ኣለና። እግዚኣብሔር ንቓልካ ባርኸልና። ኣብ ቃልካ ተኣምራት ክርእሲ የዒንተይ ክፈተለይ ጽሑፍ እዩ እሞ፣ ብሽም የሱስ ክርስቶስ የዒንትና ክትከፍት፣ ብቓልካ ድማ ክትድህስሰና ንጽሊ። ብስም ወድኻ የሱስ ክርስቶስ ያው ስም፣ ኣሜን። ወይ ተባረኽኩም፣ ኮፍ በሉ፣ ተባረኹ። ክብሪ ኩሉ ንኣምላኽና ይኹን። እግዚኣብሔር ይመስገን ስለቲ ዘይውዳእ ምሕረቱ። ንኣምላኽ ስብሓት ይኹኖ። ንሎማዓንቲ ኣብ ልበይ ዝመልኣለይ መንፈስ ቅዱስ ንውሽጠይ ዝመልኦ ቃል ብምእዛዝ ምዕባይ ብዝብል ኣርእስቲ እየ ከካፍለኩም። ብምእዛዝ እንታይ ምዃን? እስከ በልዎ ኩላትኩም። ብምእዛዝ ምዕባይ። ንኣምላኽ ክብሪ ይኹኖ። ኣብ ኦሪት ዘፍጥረት ካብ ኣዳም ጀሚርካ ክሳብ ኖህ ዘለዉ ትሽዓተ ወለዶ እንድሕር ደኣ ፈቲሽናዮ፣ ትማሊ ከጽንዖ ከለኹ ነዚ ወለዶ እዚ፣ ዝበዝሕ ካብ 365 ክሳብ 969 ዕድመ ዝነበሩ እዮም። እቲ ዝበዝሕ ዕድመ ዝነበረ መን እዩ? መን እዩ ቅዱሳን? ማቱሳላ እዩ ዝበዝሕ ዕድመ ዝገበረ ማለት እዩ። እዚ ትሽዓተ ወለዶ እዚ ካባታቶም ግን ሓደ ኣዝዩ ብውሑድ ዕድመ ዝጸንሐ ሰብ እዩ። ንሱ ኸዓ መን እዩ? ሄኖክ እዩ። ብጣዕሚ ካብ ዘገርም፣ ዳርጋ ርብዒ ዕድመ ናይ በዓል ማቱሳላ እዩ ጸኒሑ ከይዱ። ከምዚ ኣብ ዘመን እዚ ወዲ 20፣ ወዲ 23 ወይ ወዲ 30 ዓመት እንድሕር ደኣ ዓሪፉ እንድሕር ደኣ ከይዱ፣ ውይ፣ ብግዚኡ እንታይ ኮይኑ ኣሎ? ከይዱ ኣሎ ኢልና እንሓዝን፣ ልክዕ ሄኖክ ድማ ልክዕ ብግዚኡ ዝኸደ ሰብ እዩ። ግናኸ እዞም ሰባት እዚኣቶም ክንድዚ ዕድመ ደኣ የሕልፉ ደኣ እምበር፣ ሄኖክ ግን ኣዝዩ ጽልዋ ኣሕዲሩ ዝኸደ ሰብ እዩ። ንኣምላኽ ክብሪ ይኹኖ። ስለዚ ኣብዚ ምድሪ እዚ ብዙሕ ዓመት ክንጸንሕ ድሌት ኣለና። ነፍሲ ወከፍና ብዙሕ ራእያት ኣለና። ብዙሕ ነገራት ክንሰርሕ ኢልና ኢና ንሓስብ። እዚ ንትን ክገብር እየ፣ እዚ ክኸውን እዩ፣ ድሕሪኡ ናብዚ ክኸይድ እየ ኢልና ብዙሕ ነገራት ውጥናት ከነውጽእ ንኽእል ኢና። ጽቡቕ እዩ ከምኡ ምሕሳብ። እግዚኣብሔር እውን ብዕድመ እንታይ ይገብር እዩ? እንታይ ይገብር እዩ? ይባርኽ እዩ። እግዚኣብሔር ይመስገን። ብዕድመ እውን እግዚኣብሔር ይባርኽ እዩ። ግን ዕድመ ምብዛሕ ብገዛእ ርእሱ በረኸት ኣይኮነን። ዕድመ ምብዛሕ ብገዛእ ርእሱ እንታይ ኣይኮነን? በረኸት ኣይኮነን። ግን ነቲ ዝተዋህበካ ዕድመ ተጠቂምካሉ ክትሓልፍ ከለኻ እዩ በረኸት። ኣሜን። ኣብ ኩሉ፣ ኣብ መንፈሳዊ ዓለም በልዎ፣ ኣብ ምድራዊ ስራሕ በልዎ፣ ኣብ ቢዝነስ በልዎ፣ ኣብ ዝተፈላለየ ነገራትካ ብምሉኡ እግዚኣብሔር ዝሃበካ ዕድመ ንዕኡ ተጠቂምካሉ ክትሓልፍ ከለኻ ኢኻ ብሉጽ ሰብ ትበሃል ማለት እዩ። እግዚኣብሔር ይመስገን። ክብሪ ንኣምላኽና ይኹን። እምበኣር ካብዚ ዘንበብናዮ ዘፍጥረት 26 ብምሉኡ ሓሳብ እዩ ዘሎ መልእኽተይ፣ ግን እታ ዝደለኽዋ ሓሳብ ግን ኣብ ጥቕሲ 13 ዘላ እያ። እቲ ሰብኣይ እቲ ኸዓ ዓበየ፣ ኣዝዩ ክሳዕ ዝዓዝዝ ድማ እናወሰኸ እንታይ ገበረ? ከደ ይብል። እዚ ቃል እዚ ንይስሐቅ ዝተባህለሉ እዩ። እግዚኣብሔር ይመስገን። ንይስሐቅ እዩ ተባሂሉሉ። እዚ ዝተባህለሉ ቃል ድማ ኣብ ማእከል ናይቲ ምዕራፍ ደኣ እምበር ኣብ መጀመርታ ወይ ከዓ ኣብ መወዳእታ እውን ኣይኮነን። ኣብ ማእከል ናይቲ ምዕራፍ እዩ እናዓበየ ከም ዝኸደን ኣዝዩ ምእንቲ ክዓዘዝ ድማ እናወሰኸ ከም ዝኸደ ይዛረብ ማለት እዩ። ስለዚ ካብዛ ጥቕሲ እዚኣ ሰለስተ ቀንዲ ክፍልታት ኢና ክንረክብ እንኽእል። ንሱ ኸዓ ዓበየ ዝብል ቃል ኣሎ፣ እናወሰኸ ኸደ ዝብል ቃል ኣሎ፣ ኣዝዩ ክሳዕ ዝዓዝዝ ዝብል ቃል ድማ ኣሎ። ስለዚ ዓበየን ኣዝዩ ክሳዕ ዝዓዝዝ ዝብል ቃል ኣዝዩ ናይ ሰማይን ምድርን ርሕቀት ፍልልይ ዘለዎ እዩ። ንሱ ኸዓ እንታይ እንድሕር ደኣ ኢልና፣ ዓበየ ዝብል ቃል ግዝያዊ ዝኾነ ነገራት ከርእየና ከሎ፣ ኣዝዩ ክሳዕ ዝዓዝዝ ዝብል ቃል ግን እቲ ዕቤቱ እንታይ እናገበረ ዝኸይድ እዩ? እናወሰኸ ዝኸይድ እዩ ማለት እዩ። ንኣምላኽ ክብሪ ይኹኖ። ስለዚ ብሓደ ነገር ጥራይ ዓቢኻ ጠጠው ትብለሉ ዘይኮነስ፣ መንፈሳውነት ብብዙሕ ነገራት እንታይ እናኾንካ እናዓበኻሉ እትኸዶ እዩ መንፈሳውነት ወይ ከዓ ክርስትና ህይወት። እግዚኣብሔር ይመስገን። ዋና መልእኽታት ናይዛ ጥቕሲ እዚኣ ኣብ ኣርባዕተ ነገራት ከፊለ ብዝሓፀረ ሰዓት ክውድእ ክፍትን እየ። እግዚኣብሔር ይመስገን። ቀዳምነት ዋና ዋና መልእኽቲ ናይ ይስሐቅ ሓሳብ ወይ ናይ ይስሐቅ ህይወት እንድሕር ደኣ ኢልና፣ ሓደ እሙንነት ኣምላኽ ኣብ ኪዳኑ እዩ። እሙንነት ኣምላኽ ኣብ ምንታይ እዩ? ኣብ ኪዳኑ። እግዚኣብሔር ንኪዳኑ ዝሕሉ ኣምላኽ እዩ። ኣሜን። ንሕና ድማ ልክዕ ኪዳንና ክንሕሉ እግዚኣብሔር ይደልየና። ኣሜን። ቃል ኪዳን ናይ ምድሪ በልዎ፣ ቃል ኪዳን ምስ እግዚኣብሔር ዘለና በልዎ፣ ዝኾነ ይኹን ቃል ኪዳን ክንሕሉ እግዚኣብሔር ይደልየና እዩ። ስለምንታይ? እግዚኣብሔር ብቃል ኪዳኑ እሙን ኣምላኽ ስለ ዝኾነ። ኣምላኽ ንኣብርሃም ክባርኸካ እየ ኢልዎ ነይሩ። ኣብ ምዕራፍ 12 ኩላትና ከም ንፈልጦ፣ ክባርኸካ እየ፣ ንበረኸት ድማ ክገብረካ እየ ኢልዎ ነይሩ። ስለዚ ኣምላኽ ንቃሉ እንታይ ኣይገበሮን? ኣይረስዖን፣ ንኪዳኑ ኣይረስዖን። ንሕና ድማ ብክርስቶስ የሱስ በረኸት ኣብርሃም እንታይ ጌርና ኣለና? ወሪስና ኣለና ወይ ተቐቢልና ኣለና ማለት እዩ። እግዚኣብሔር ይባረኽ። እቲ ካልኣይ ድማ በረኸት ኣብ ስደት እዩ። ናይ ይስሐቅ ህይወት በረኸት ኣብ ምንታይ? ኩላትኩም በልዎ። ስደተኛታት ኢኹም፣ ኩላትኩም በልዎ። ኣብ ስደት። በረኸት ኣብ ልዕሊ ይስሐቅ ዝመፀ ኣብ ምንታይ እዩ? ኣብ ምድሪ ምንታይ እዩ? ኣብ ምድሪ ስደት እዩ። ይስሐቅ ኣብ ገዛእ ምድሩ ዘይኮነስ ኣብ ምድሪ ፈለስጣማውያን ከም ጋሻ፣ ከም ስደተኛ ኮይኑ ኣብ ዝተቐመጠሉ እዋን እዩ እንታይ ኮይኑ? ተባሪኹ። እግዚኣብሔር ይመስገን። እዚ ኸዓ እንታይ እዩ ዘረድኣና እንድሕር ደኣ ኢልና፣ በረኸት ኣምላኽ ብቦታ ወይ ብኹነታት ዘይድረት እዩ። ኣሜን። በረኸት እግዚኣብሔር ብኹነታት ብቦታ እንታይ ኣይከውን እዩ? ኣይድረትን እዩ። ክብሪ ንኣምላኽና ይኹን። ስለዚ ኣምላኽ ኣብ ዝኾነ ቦታ ንህዝቡ ክባርኽ ይኽእል እዩ። እዚ ቦታ እዚ ንዓኻ ንኽባርኸካ እሽግረኒ እዩ ዝብል ኣምላኽ ኣይኮነን ዘለና። ኣብ ዝኾነ ይኹን ቦታን ኩነታትን እግዚኣብሔር ንህዝቡ ዝባርኽ ኣምላኽ እዩ። እግዚኣብሔር ይመስገን። ስለዚ ኣይተባረኽኩን እትብልዎ ናብ ርእስኹም ዳ ኢኹም ትመፁ እምበር ናብ ቦታን ናብ ኩነታትን ምስባብ መፅሓፍ ቅዱሳዊ ኣይኮነን። ቦታን ኩነታትን ንዓኻትኩም ንምብራኽ እግዚኣብሔር እንታይ ኣይገብሮን እዩ? ኣይሕዞን እዩ፣ ኣይዓግቶን እዩ። እግዚኣብሔር ይመስገን። ሳልሳይ ድማ ፍረ ምእዛዝ ናይ ይስሐቅ ናብ ምንታይ? ናብ ርሒብ ቦታ ከም ዘውፅኦ ወይ ከዓ ዕቤቱ ክውስኽ ዝገበሮ ብምእዛዙ ከም ዝኾነ ከዓ የርእየና ማለት እዩ። ኣምላኽ ንይስሐቅ ናብ ግብፂ እንታይ ከይትኸውን ኢልዎ ነይሩ? ከይትወርድ፣ ኣነ ኣብታ ዘለኻያ ምድሪ ኣብኣ እንታይ ግበር? ኣብኣ ተቐመጥ ኢልዎ ነይሩ። እዚ ነገር እዚ፣ እዚ ምእዛዝ እዚ ኣብ ህይወት ይስሐቅ ስለ ዝነበረ ድማ፣ ክብሪ ንኣምላኽና ይኹን፣ ኣምላኽ ድማ ኣብታ ምድሪ እቲኣ እንታይ ገይርዎ? ባሪኽዎ። ምእዛዝ ንበረኸት ኣምላኽ መገዲ ይኸፍት። ኣሜን። ምእዛዝ ንበረኸት ኣምላኽ እንታይ ይኸፍት? መገዲ ይኸፍት። ኣብ ኢሳያስ ከም ዝብል ቃል ኣሎ፣ ሕራይ እንተበልኩም ተተኣዘዝኩምሲ ጣዕሚ እታ ምድሪ እንታይ ክትገብሩ ኢኹም? ክትበልዑ ኢኹም። ክብሪ ንኣምላኽና ይኹን። ስለዚ ናይ ምእዛዝና ምንጪ፣ ናይ በረኸትና ምንጪ ምእዛዝና እዩ። ኣሜን። ናይ በረኸትና ምንጪ እንታይና እዩ? ምእዛዝና እዩ። ብምእዛዝ ህይወት ዝሓልፍ ሰብ ከይተባረኸ ኣይተርፍን እዩ። ስለምንታይ? እግዚኣብሔር ነቶም ዝእዘዝዎ ዝህቦም ዓስቢ ኣለዎ። ኣሜን። ዋላ መንፈሱ ንባዕሉ ኣብ ማእከልና ዘፍስሶ ብናይ ምእዛዝና መጠን እዩ። ግብረ ሃዋርያት እንድሕር ዳ ኸይድና ኣንቢብናዮ፣ ነቶም ዝእዘዝዎ ዝህቦም እንታይ ዝብል? እንታይ ዝብል? ነቶም ዝእዘዝዎ ዝህቦም መንፈስ እዩ ዝብል። ንኣምላኽ ክብሪ ይኹኖ። ስለዚ ናይ እግዚኣብሔር መንፈስ፣ ናይ እግዚኣብሔር ህልውና ዝስሕቦ ምእዛዝካ እዩ። ስብሓት ንኣምላኽ ይኹን። ራብዓይ ድማ ዕቤት ድማ ብድሆ ከም ዘምጽእ ከዓ ኣብ ይስሐቅ ከዓ ንሪኦ ማለት እዩ። ድሕሪ ዕቤቱ ድማ ጠጠው ኣይበለን። ድሕሪ ዕቤቱ ድማ ብዙሕ ብድሆታት መጺኡ እዩ። ስለዚ እዛ ጥቕሲ እዚኣ ኣብዘን ኣርባዕተ ነገራት እትኾልል ወይ ኣብዘን ኣርባዕተ ነገራት ሓሳባት እንታይ ትገብር እያ? እትትንክፍ እያ ማለት እዩ። እሺ፣ ናብ ዘፍጥረት 26 ጥቕሲ 2 ክኸይድ እየ። ብጀካቲ ቀዳማይ ዘመን ኣብርሃም ዝኾነ ጥሜት፣ ኣብቲ ሃገር ካልእ ጥሜት ድማ ኾነ። ይስሐቅ ከዓ ናብ ኣቤሜሌክ ንጉስ ፍልስጤማውያን ናብ ጌራር ከደ። እግዚኣብሔር ድማ ተራእዮ በሎ እውን፣ ናብ ግብፂ ኣይትውረድ፣ ኣብታ ኣነ ዝህበካ ምድሪ ከዓ እንታይ ግበር? ተቐመጥ። እዘን ክልተ ነገራት እግዚኣብሔር ሂብዎ። ንሱ ድማ እንታይ ኢልዎ? ናብ ግብፂ እንታይ ኣይትኹን? ኣይትውረድ። ናብ ግብፂ ኣይትውረድ፣ ኣብዛ ምድሪ እዚኣ ኸ እንታይ ግበር? ተቐመጥ። ንኽቕመጥን ንኸይወርድን ኣብቲ እዋን እቲ ይስሐቅ ብዙሕ ኣብ ኣዒንቱ ዝሪኦ ነገራት ኣሎ። ስለምንታይ? ጥሜቱ ኣጓኒፍዎ ዘሎ። ስለዚ ንጥሜቱ ዘዐንግለሉ ቦታ ድማ መሪፁ ክኸይድ ድማ ኣብ ሓሳቡ እዩ። ግናኸ እዚ ኩነታት እዚ እግዚኣብሔር ግን እንታይ ክብል ከሎ ድምፂ ከስምዖ ከሎ ኢና ንርኢ። እግዚኣብሔር ይመስገን። ኣይትውረድ፣ ኣብኣኻ እንታይ ኩን? ተቐመጥ። ንምንታይ እዩ እግዚኣብሔር ኣብቲ ዝጠመየሉ ግዜን ሰዓታትን ኣብኡ ክቕመጥ መሪፅዎ ንይስሐቅ እንድሕር ደኣ ኢልና፣ ንኣምላኽ ክብሪ ይኹኖ፣ ንብዙሓት ንበረኸት ምእንቲ ክገብሮ እዩ። ኣሜን ኣሜን ዶ? ክብሪ ንኣምላኽና ይኹን። እቲ ኩነታት ዝጥዕም ኮይኑ ይኮነን፣ ግናኸ ነቲ ኩነታት ዝምጥን ህይወት እናነበረ ስለ ዝኾነ ይስሐቅ ኣብቲ ቦታቲ ድማ ኢንፍሉዌንስ ኣሕዲሩ፣ ጽልዋ ኣሕዲሩ ክኸይድ ከሎ ኢና ንርኢ። ኣሜን። ኣቢሜሌክ መፂኡ ከይተረፈ እንታይ ክገብረሉ ከሎ፣ ክምስክረሉ ከሎ፣ ንስኻ ካባና ዓቢኻ ኢኻ፣ በሊጽካ ኢኻ እሞ ኢሉ ክምስክረሉ ከሎ ኢና ንርኢ። ስብሓት ንኣምላኽ ይኹን። ስለዚ ኩነታት ንእግዚኣብሔር እንታይ ኣይገብሮን እዩ? ኣይሕዞን እዩ። ክብሪ ንኣምላኽና ይኹን። ስለዚ እንታይ ኢልዎ? ኣይትውረድ ኢልዎ። ኣይትውረድ፣ ኣብኣ ድማ እንታይ ግበር? ተቐመጥ። ምናልባት ነዚ መደገፊ ጥቕሲ ዝኾነና ብዙሕ ነገራት ኣብ መጽሓፍ ቅዱስ ክንግንጽል ንኽእል ኢና። ግናኸ ሓደ ሰለስተ ነገራት ከርእየኩም ክፍትን እየ። እግዚኣብሔር ይመስገን። ሓደ ነህምያ እዩ። ነህምያ ኣብቲ ቤት ንጉስ ኣብ ዝነብረሉ እዋን ካብ እግዚኣብሔር ሓደ ቪዥን ተቐቢሉ፣ ሓደ ራእይ ተቐቢሉ። እዚ ራእይ እዚ ሒዙ ድማ ቀጽሪ የሩሳሌም ክነድቕ ወይ ከዓ ክሃንጽ ወፂኡ። ዝወፅእ ዘሎ ነህምያ ካብ ክፉእ ቦታ ናብ ጥዑም ቦታ ዘይኮነስ ካብ ጥዑም ቦታ ናብ ምንታይ? ናብ ክፉእ ቦታ እዩ ዝወርድ ዘሎ። ካብቲ ዝበለጸ ቤት ንጉስ ብልዕን ካልእ ነገራትን ዝነበሮ ቦታ ገዲፉ፣ ግናኸ ናብቲ ብልዒ ዘይብሉ፣ የዕዋፍ እናተቐለበ ጥራይ ነቲ ቀጽሪ ናይ የሩሳሌም ንኽሃንጽ ዝወሰነ ሰብ እዩ። እዚ ኸዓ እንታይ እዩ ከምኡ ገይርዎ እንተልና? ራእይ። ኣሜን። ራእይ ዘለዎ ሰብ ዋጋ ንምኽፋል ድሕር ኣይብልን እዩ። እግዚኣብሔር ይባረኽ። ክብሪ ንኣምላኽና ይኹን። ኣሜን። ይስሐቅ ድማ ኣብቲ ዝጠመየሉ እዋን፣ ኣብቲ ምንም ኣብ ዘይብሉ እዋን እግዚኣብሔር ኣብ ውሽጡ ሓደ ራእይ ኣቐሚጡሉ። እንታይ ትግበር ኢልዎ? ኣይትውረድ፣ ኣነ ክባርኸካ ኢልዎ። ኣሜን። ክብሪ ንኣምላኽና ይኹን። ስለዚ ራእይ እንድሕር ደኣ ኣሎ ኮይኑ ብኡ ኸዓ እንታይ ኣሎ ማለት እዩ? ዋጋ ምኽፋል ዝበሃል ነገር ኣሎ፣ ምውሳን ዝበሃል ነገር ኣሎ። ስለዚ ነህምያ ድማ ኣብ ጥቕሲ ኣብ ምዕራፍ 6 ከምዚ ይብል፣ ኮነ ኸዓ ሳምባላጥን ጦምያን ገሸምቲ ዓረባውን እቶም ዝተረፉ ጸላእትናን ነቲ መካበብያ ከም ዝነደቕክዎ፣ ካብቲ ፍሩስ ዝነበረ ኸዓ ገለ ከም ዘይተረፈ ምስ ሰምዑ፣ ክሳዕታ ግዜ እቲኣ ግና ማዕጹ ኣብቲ ደጌታት ኣይተተኽሉን ነበሩ። ሳምባላጥን ጌሸምን ከኣ ንሳቶም ክፉእ ክገብሩኒ ሓሲቦም ነበሩ እሞ፣ ንዓ ኣብ ገልገል ኦና ኣብ ዘሎ ዓድታት ንራኸብ ኢሎም ለኣኹለይ። ኣነ ድማ ኣነስ ዓቢ ዕዮ እዓዪ ኣለኹ እሞ ክወርድ ኣይከኣለንን። ስለምንታይ ነቲ ዕዮ ሓዲገ ናባኻትኩም እንተወረድኩ ንሱ ክበኩር እየ ኢለ ለኣኽኩሎም። እዚ ነገር እዚ ድማ ኣርባዕተ ሳዕ ለኣኹለይ። ኣነ ኸዓ ንኣታቶም ከምዚ ኢለ መለስኩሎም ይብል። ክብሪ ንኣምላኽና ይኹን። እምበኣር ነህምያ ክነድቕ ኢሉ ምስ ጀመረ፣ ክዓዪ ኢሉ ምስ ጀመረ፣ ኣብ ምዕራፍ 2 እንዲ ሽግር ገጢምዎ። ግና ኸ ናይ ምዕራፍ 2 ሽግር ሓሊፍዎ ምስ ከደ፣ ኣብ ምዕራፍ 6 ድማ እንታይ ዝብል ቃል መጺኡ? ንዓ እንታይ ግበር? ውረድ እስከ በሉ። ንዓ ውረድ ዝብል መልእኽቲ ተላኢኹሉ። ንዓ ውረድ ዝብል መልእኽቲ ሓንሳእ ጥራይ ኣይኮነን፣ ክልተ ሳዕ ጥራይ ኣይኮነን፣ ኣርባዕተ ግዜ እንታይ ገበሩለይ ዝብል? ኣርባዕተ ግዜ ድማ ለኣኹለይ ይብል። ኣርባዕተ ግዜ ክልእኹሉ ከለዉ ኣርባዕተ ግዜ ዝሃቦ መልሲ ሓንቲ መልሲ እያ። ንሳ ኸዓ ኣይወርድን እያ። ስብሓት ንኣምላኽ ይኹን። ኣሜን። ደጋጊሞም ዋላ እንተፈተንዎ ግን እሱ እንታይ ኣይወርድን እየ ኢሉ። ኣምላኽ ይመስገን። ስለዚ ጸላኢ ኣብ ህይወትና ደጋጊሙ ካብቲ ዘለናዮ ፖዚሽን ከውርደና፣ ካብቲ ዘለናዮ ራእይ ከውርደና፣ ካብቲ ዘለናዮ ናይ እግዚኣብሔር ሓሳብ ከውርደና፣ ካብቲ ዘለናዮ ናይ ቢዝነስ ቦታና ከውርደና ዝተፈላለየ መገዲ ልኢኹ ውረድ ዝብል ቃል ከስምዕ ይኽእል እዩ። መልስና ኸዓ ኣይወርድን እየ። ኣሜን ዶ? ኣይወርድን እየ። ክብሪ ንኣምላኽና ይኹን። ኣርባዕተ ግዜ ለኣኹለይ፣ ዕዮ ሓዲገ ናባኻትኩም ክወርድ ኣይክእልን እየ፣ ኣይወርድን እየ። ስብሓት ንኣምላኽ ይኹን። ኣሜን ዶ ቅዱሳን? ስለዚ ጸላኢ ሓንሳእ ጥራይ ፈቲኑ ዝሓድግ ጸላኢ ኣይኮነን ዘለኩም። ንኸዕብየ ኢለ ዘኮንኩስ ግናኸ ስርሑ ስለ ዝኾነ ስርሑ እየ ዝነግረኩም ዘለኹ። ደጋጊሙ ናይ ምፍታን፣ ደጋጊሙ ንነገራት ናይ ምምጻእ ክሳይ ዘለዎ እዩ፣ ተመክሮ ዘለዎ እዩ ሰይጣን። ንየሱስ ክርስቶስ እውን ሰለስተ ግዜ ፈቲንዎ፣ ብድሕሪኡ እቲ ቃል እንታይ እዩ ዝብል? ንግዜኡ እንታይ ገበሮ እዩ ዝብል? ሓደጎ። የሱስ ክርስቶስ ሰለስተ ግዜ ጥራይ ተፈቲኑ ማለት ኣይኮነን። የሱስ ክርስቶስ ካብታ ዝተወልደላ ክሳብታ ዝዓርገላ ብምሉእ ብናይ ፈተና ህይወት እዩ ሓሊፍዎ። ግና ኸዓ ኣብ መወዳእታ ስዒሩ እዩ ተረኺቡ። ስብሓት ንኣምላኽ ይኹን። ኣሜን ቅዱሳን። ስለዚ ካብ ምእዛዝ ከውፅኦ፣ ካብ ምእዛዝ ከውርዶ ንየሱስ ክርስቶስን ብዙሕ ነገራት ተላኢኹሉ እዩ። ካልእ እትረፍ ብሃዋርያ ጴጥሮስ ከይተረፈ መልእኽቲ እንታይ ገይሩሉ እዩ? መፂሉ እዩ። ሰይጣን እንታይ ገይርዎ እዩ? ሕሹኽ ኢልዎ እዩ። ይባልህካ ካብዚ ነገር እዚ፣ ኣብ መስቀል ካብ ትመውት፣ ኣብ መስቀል ሜትካ ድማ ህይወትካ ካብ ዝሓልፍ፣ ኖ፣ ንስኻ ዓርክና ኢኻ፣ ምሳና መናበርትና ኢኻ፣ ስለዚ ኣብ መስቀል ክስቀል የብልካን ክትመውት የብልካን። ስለዚ ናይ ምድሓን ነገር እንታይ ግበሮ? ጠጠው ኣብሎ ዝብል መልእኽቲ እውን መፂኡ እዩ። ጎይታ የሱስ ክርስቶስ ከዓ ንስኻ ናይ ሰብ እምበር ናይ ኣምላኽ ኣይትሓስብን ኢኻ እሞ ካባይ ርሓቕ ኣታ ክፉእ ኢሉ እንታይ ገበሮ ይብል? ገሰጾ ይብል። ክብሪ ንኣምላኽና ይኹን። ኢየሱስ ክርስቶስ ጎይታ እዩ። ስለዚ እምበኣር ከውርደና ዝመጽእ ብዙሕ ነገራት ኣሎ ኣብ ህይወትና። ስለዚ ንሕና ኸኣ መልእኽትና ኣይወርድን እየ ዝብል እዩ። ስለዚ ብምእዛዝ ምዕባይ ዝበልክዎ ኣርእስቲ ነዚ እዩ። ስለዚ መንፈሳዊ ህይወትና ክዓቢ፣ ዘለናዮ ነገራት ክዓቢ፣ ብትምህርቲ ክንዓቢ፣ ብቢዝነስ ክንዓቢ፣ ብዝተፈላለየ ነገር ኣብዛ ምድሪ እዚኣ ጽልዋ ከነሕድር ከም ይስሐቅ እንተ ደኣ ኮይኑ፣ እግዚኣብሔር ይመስገን ሓደ ክንገብሮ ዘለና ዘይምውራድና እዩ። ኣሜን። ኣብቲ እግዚኣብሔር ዝቐመጠና ቦታ ኣብኡ እንታይ ምዃን? ምቕማጥ፣ ዘይምውራድ። ብዝተፈላለየ መገዲ ከውርደካ ዝመጽእ ነገራት ኣሎ። ኣብ መንፈሳዊ ዓለም ብብዙሕ ካብ ጽድቂ ከውርደካ ዝመጽእ ኣሎ፣ ካብ ቅድስና ከውርደካ ዝመጽእ ኣሎ፣ ካብ ሓቂ ከውርደካ ዝመጽእ ኣሎ፣ ካብቲ ሒዝካዮ ዘለኻ መትከል ከውርደካ ዝመጽእ ኣሎ፣ ካብቲ ንክርስቶስ ኢልካ ዋጋ ትኸፍሎ ከውርደካ ዝመጽእ ነገራት ኣሎ። እዚ ነገራት እዚ ኣይትኽእሎን ኢኻ እናበለ ከም ዘይትኽእሎ ምልክት እናሃበ ከውርደካ ዝመጽእ ነገራት ኣሎ። ብክርስቶስ የሱስ በቲ ሓይሊ ዝህበኒ ንኹሉ እንታይ ገብሮ እየ? ንኹሉ እንታይ ገብሮ እየ? ይኽእሎ እየ። ስብሓት ንኣምላኽ ይኹን። ስለዚ እንታይ ኣይገብርን እየ? ኣይወርድን እየ። ስለዚ ንነህምያ ብብዙሕ ነገራት ከውርድዎ ፈቲኖም ግና ከይከኣሉን። ብድሕሪኡ እውን መልእኽቲ እውን ልኢኾምሉ እዮም። ኣርባዕተ ግዜ ጥራይ ለኣኹለይ ኣይኮነን ኢሉ። ድሕሪኡ እውን ደብዳቤ ከዓ ምጽሓፍ ጀሚሮም። ብቓል ሰብ ሰዲዶምሉስ መሊሶም ከዓ እንታይ ክሰድሉ ጀሚሮም? ደብዳቤ ከዓ ክሰድሉ ጀሚሮም። ንስኻ ካብ ንጉስ ትሽፍት ኣለኻ፣ ንጉሶም ክትከውን ድማ ትደሊ ኣለኻ። ስለዚ ነቢያት ድማ ኣኪብካስ ከምኡ ኢልካ ከዓ ትንበ ኣለኻ ኢሎም እንታይ ገይሮሞ? ተዛሪቦሞ። ንሱ ግን ብፍጹም እዚ ነገር እዚ ናተይ ኣይኮነን። እምቤሺ ኸማንሲ ንስኻትኩም ኢኹም ብሓሶት፣ እምቤሽስ እቲ ናቶም እዮም ንዕኡ ነጊሮሞ። እሳቶም እዮም ብገንዘብ ተሻይጦም ነቢይ ቀሪቦም ናብ ቤት መቕደስ እንታይ ግበር? ተሓባእ እቶ ኢሎሞ። ኣነ ሰብኣይ ክነሰይሲ ኢልዎም። ክብሪ ንኣምላኽና ይኹን። ደስ ዝብለኒ ቃል። ኣነ ሰብኣይ ክነሰይሲ ኣይሃድምን እየ ኢልዎም። ኣሜን። ክብሪ ንኣምላኽና ይኹን። የሱስ ክርስቶስ ጎይታ እዩ። መንፈሳዊ ሰብኣይ ዝኾነ ሰብ ኣይሃድምን እዩ። ኣሜን። ኣይወርድን እዩ። ስብሓት ንኣምላኽ ይኹን። ስለዚ እንታይ ኣይገብርን እየ ኢልዎም? በቃ ኣይወርድን እየ። ንስኻትኩም ኢኹም ደኣ እንታይ ጌርኩምለይ ዘለኹም? ንስኻትኩም ደኣ ኢኹም ነቢያት ኣብ ማእከልኩም ጌርኩም ብሓሶት ሓባቢልኩም ንዓይ ከተውርዱኒ ትደልዩ ዘለኹም እምበር፣ ኣነ ግን እንታይ ኣይገብርን እየ? ኣይወርድን እየ ዝብል መልእኽቲ ክህቦም ከሎ ኢና እንርኢ። ኩላትና ንፈልጦ ሲምሶን፣ ሲምሶን ናዝራዊ ኣምላኽ እዩ። ገና ኣብ ማህፀን ኣዲኡ ከየለ ኣብ እግዚኣብሔር ዝተፈልጠ ሰብ እዩ። ክብሪ ንኣምላኽና ይኹን። ገና ኣብ ማህፀን ኣዲኡ ከይተፈጥረ ክነሱ ነቡኡን ነዲኡን እቲ ክበሃል ዝግብኦ ናይ ናዝራዊ ኣካይዳ ኩሉ ነጊርዎም እዩ። ክብሪ ንኩሉ ንኣምላኽና ይኹን። እዚ ኩሉ ነገራት እዚ ነጊርዎም፣ ብድሕሪኡ ድማ ሲምሶን እንታይ ኮይኑ? ተወሊዱ። ሲምሶን ብዝግባእ ገይሮም ስድርኡ እንታይ ገይሮሞ እዮም? የዕብዮሞ እዮም። ስለምንታይ? መምርሒ ካብ እግዚኣብሔርን ካብቲ መልኣኽ እንታይ ገይሮም እዮም? ተቐቢሎም እዮም። ግናኸ ሲምሶን ከምቲ ኣቡኡን ኣዲኡን ዘዕበይዎ ዓይነት ኣካይዳ እንታይ ኣይገበረን? ኣይነበረን። ማለት ንናዝራውነቱ ዝምጥን ህይወት ኣይነበረን። መሳፍንቲ ከድኩም ድሕር ደኣ ርኢኹሞ፣ ግዜ ይብልና ንዑ ክንሪኦ፣ ግን መሳፍንቲ 14 ምዕራፍ ከድኩም ድሕር ደኣ ርኢኹሞ፣ ሲምሶን ናብ ቲምናታ ወረደ ይብል። መጀመርታ ጥፍኣቱ ናብ ምንታይ ወረደ? ሓሳብና ብሓንሳእ ምእንቲ ክኸውን፣ ናብ ምንታይ ወረደ? ናብ ቲምናታ ወረደ ይብል። ስለዚ ሲምሶን ካብዚኣ እያ እታ ምውራድ ናቱ፣ ካብዚኣ እያ እታ ምልጻይ ትጅምር። ሲምሶን ብደሊላ ኣይኮነን ተላጽዩ። ናብ ቲምናታ ምስ ወረደ ልክዕ ሽዑ እንታይ ኮይኑ ኣሎ? ምልጻይ ተጀሚሩ ኣሎ። ናብ ቲምናታ እንታይ ገበረ? ወረደ። እዚ ምውራድ እዚ ድማ ክሳዕ ናዝራውነቱ እንታይ ዝኸውን? ዝላጸ ገይርዎ። ክሳዕ እቲ ኣምላኽ ኣብ ውሽጡ ኮይኑ ዝሓዲሩ ንብዙሓት ንበረኸት ንፈውሲ፣ ንእስራኤላውያን ንበረኸት ንፈውሲ፣ ኣብ ልዕሊ ፍልስጤማውያን ድማ ብዝተፈላለየ መገዲ ክገሃድን ክገዝእን እግዚኣብሔር ዝመረጾ ሰብ ግን እንታይ ገይሩ? ርእሱ ተላጽዩ። ብምንታይ? ብምውራድ ናብ ቲምናታ ወረደ። ምዕራፍ 16 እንድሕር ደኣ ከይድኩም፣ ሲምሶን ድማ ናብ ምንታይ ወረደ ካብለካ? ናብ ጋዛ ኸዓ ወረደ ብለካ። ዘገርም እዩ። ናብ ቲምናታ ወረደ፣ ናብ ጋዛ ኸዓ ወረደ። ድሕሪኡ ቀጺሉ ኣብቲ ምዕራፍ 6 ድማ ጥቕሲ 4 ኸዓ እንታይ ኢሉ? ሲምሶን ድማ ኣብ ለሰ ሸቦቕ ድማ ደሊላ እትበሃል ሰበይቲ እንታይ ገበረ? ፈተወ ብለካ። ዘገርም እዩ። ስለዚ ሲምሶን እዚ ዝኣክል ምውራድ ምስ ወረደ፣ ናይ መወዳእታ ኣብ ህይወቱ ዝገጠሞ ነገር ምልጻይ ጥራይ እዩ። ሓይሉ ምብላዕ ጥራይ እዩ። ስለዚ ካብቲ ዘለኻዮ ነገራት ከውርደካ ዝመጽእ ሓይልኻ ዝበልዕ ስለ ዝኾነ፣ ግና ካብቲ እግዚኣብሔር ብክርስቶስ የሱስ ዝቐመጠካ ቦታ ኣይወርድን እየ ምባል እዩ። ኣሜን ዶ? እንታይ ኣይገብርን እየ? ኣይወርድን እየ። ስብሓት ንኣምላኽ ይኹን። የሱስ ክርስቶስ ጎይታ እዩ። ስለዚ እምበኣር እግዚኣብሔር ኣምላኽ ንይስሐቅ ተራእዮ፣ ናብ ግብፂ ኣይትውረድ፣ ኣብኣ ድማ ኣብታ ኣነ ዝብለካ ምድርኻ እንታይ ግበር? ተቐመጥ ኢልዎ። ስብሓት ንኣምላኽ ይኹን። ሎሚ ኣብ ህይወትኩም ካብቲ ዘለኹሞ፣ ካብቲ እግዚኣብሔር ዘቐመጠኩም ንኽትወርዱ ብዙሕ ኣብ ህይወትኩም ብዝተፈላለየ ፈተናታት ትሓልፉ ክትህልዉ ትኽእሉ ኢኹም። ግናኸ መልስኹም እንታይ ኣይገብርን እየ? እንታይ ኣይገብርን እየ ቅዱሳን? ኣይወርድን እየ። ክብሪ ንኣምላኽና ይኹን። ስለዚ ከምቲ እግዚኣብሔር ዝበለኒ ኣብኡ እየ ዝነብር። ኣይትውረድ ኢሉኒ፣ ኣነ ኸ እንታይ ኣይገብርኒ? ኣይወርድኒ። በዚ ምእዛዝ እዚ ድማ ክዓቢ እየ። ነዚ እንድሕር ደኣ ተኣዚዘ ድማ ልክዕ ከም ይስሐቅ መወዳእታ ቤርሻባዕ እንዲ ወሪሱ፣ ሓቀይ? ቤርሻባዕ እንዲ መወዳእታ ወሪሱ። ቤርሻባዕ ናይ ኣብርሃም እንታይ እዩ? ኣብርሃም መጀመርታ ዝኹዓቶ ጉድጓድ እዩ። ክብሪ ንኣምላኽና ይኹን። ሸውዓተ ጎዳጉዲ እዩ። ክብሪ ንኣምላኽና ይኹን። ስለዚ እቲ ናይ መወዳእታ ሸውዓተ ምልኣት ክሳዕ ዝረክብ እንታይ ኣይገብርኒ? ኣይወርድኒ። ኣምላኽ ብክርስቶስ የሱስ ንዓይን ንዓኻትኩምን ዘዳለዎ በረኸት ክሳዕ እንወርስ ኣይንወርድን ኢና። ኣሜን ኣሜን ዶ ቅዱሳን? ሎሚ ብተስፋ ምቑራጽ ከውርደኩም ዝመጽእ፣ ብዝተፈላለየ ከውርደኩም ዝመጽእ ኖ። እምቢ እንብለሉ መዓልቲ እዩ። ኣሜን ዶ? ኣሜን ዶ ቅዱሳን? ብተስፋ ምቑራጽ ብዝተፈላለየ መገዲ ካብቲ ዘለኹሞ ኩነታት ከውጽኣኩም፣ ካብ መስመርኩም ከውጽኣኩም፣ ኣብ ቦታኹም ደው ከይትብሉ ዝገብረኩም ነገራት ብምሉኡ ሎሚ ብክርስቶስ የሱስ እቆርጾ ኣለኹ። ኣሜን። ክብሪ ንኣምላኽና ይኹን። የሱስ ጎይታ እዩ። ቀጺሉ እንታይ ኢልዎ? ኣብኡ ተቐመጥ ኢልዎ። ኣብቲ ኣነ ዘርእየካ ኣብኣ እንታይ ግበር? ተቐመጥ። ኣነ ዝብለካ ድማ ኣብቲ ኣነ ዝብለካ ምድሪ ኸዓ እንታይ ግበር? ተቐመጥ። ኣብቲ ንሱ ዝበሎ ምድሪ ድማ ምቕማጥ ጀሚሩ። መን? ይስሐቅ። ይስሐቅ ኣብቲ ምድሪ እቲ ክቕመጥ ዘኽእሎ ወይ ከዓ እቲ ኩነታቱ ስምዒቱ ይመርጸሉ እንድሕር ደኣ ኢልና፣ ኖ፣ ኩነታት ዝጥዕም ነገራት ወላ ሓንቲ ነገራት የብሉን ኣብ ይስሐቅ። ኩሉ ግዜ ክርስትና ብኩነታትካ እትነብሮ ናብራ ኣይኮነን። ኣሜን። ብስምዒታትካ እትነብሮ ናብራ ኣይኮነን። ኣሜን ዶ ቅዱሳን? እዎ፣ ምስ ኣምላኽ ተሰማሚዕካ እትነብሮ ናብራ ደኣ እምበር ስምዒትካ ዝብለካ ነገራት ብፍጹም ክትነብር ኣይገብረካን እዩ። ሎማዓንቲ እውን እንተኾነ ስምዒትኩም ዝነግረኩም ነገራት ካልእ ክኸውን ይኽእል እዩ። ስምዒትኩም ዝብለኩም ነገራት ግን ኣብዚ ኮፍ ኢልኩም ቃል ኣምላኽ ክትሰምዑ ኣይገብረኩምን እዩ። ኩነታትኩም እንተኾነ እውን ብደገ ይኹን ብውሽጢ ዘለኩም ፈተናታት ብምሉኡ እውን ኮፍ ኢልኩም ንቃል ኣምላኽ ክትሰምዑ ዝገብረኩም ወላ ሓንቲ ነገራት የለን። ግናኸ ንሕና ልዕሊ ኩነታት ኢና። ኣሜን። ክብሪ ኩሉ ንኣምላኽና ይኹን። የሱስ ክርስቶስ ጎይታ እዩ። ስለዚ ኣብኡ ተቐመጥ ኢልዎ። ኣበየናይ? ኣብቲ ኣነ ዝበልኩኻ ቦታ ኣብኡ ተቐመጥ። እግዚኣብሔር ዝበሎ ቦታ ንሱ ውሑስ ቦታ እዩ። ኣሜን ኣሜን ዶ ቅዱሳን? እግዚኣብሔር ዝበለኩም ቦታ ተቐመጡ ተኢልኩም እሱ ናይ መወዳእታ ውሕስነትኩም እዩ። ውሕስነትኩም እቲ ንስኻትኩም ትርእይዎ ኣይኮነን። እቲ በዒንትኹም ትርእይዎ ኣይኮነን። ካብቲ ስጋዊ ዒንትኹም ሕልፍ ኢልኩም ውሽጣዊ ዒንትኹም ትርእይዎ እግዚኣብሔር ዘርኣየኩም ወይ ከዓ እግዚኣብሔር ዝሃበኩም ነገራት ሕልፍ ኢልኩም ክትርእዩ ከለኹም ንሱ ግን ውሕስነት ኣለዎ። ኣሜን ዶ ቅዱሳን? እቲ ኩነታት እኮ ኣይመርጸልኩምን እዩ። ደስ ዘብል ነገራት እኮ የለን፣ ግን ንሕና ልዕሊ ኩነታት ኢና። ኣሜን። ነዚ ቅድሜና ዘሎ ጥራይ እንርኢ እንተ ንኸውን ካብ ኩሉ ሰብ እነደንግጽ ተስፋ ዘይብልና ምኾንና ነርና። ግን ሕልፍ ኢልና እንርኢ ህዝቢ ኢና። ኣሜን። ክብሪ ንኣምላኽና እዩ። ኩላትና ከም ንፈልጦ ጎይታ የሱስ ክርስቶስ ንሃዋርያት ክኸይድ ከሎ ኣብቲ ናይ መወዳእታ ግብረ ሃዋርያት ካልኣይ ምዕራፍ እንታይ ኢልዎም? መንፈስ ቅዱስ ክሳዕ እትቕበሉ ካብ የሩሳሌም እንታይ ኣይትኹኑ? ኣይትውፁ ኢልዎም። ንምንታይ ካብ የሩሳሌም ወፂኦም ክሰብኩ ይግብኦም ነይሩ እቲ እዋን እቲ? ግናኸ እንታይ ኣይትግበሩ ኢልዎም? ኣይትውፁ። ክሳዕ እንታይ ትኾኑ? ክሳዕ መንፈስ ቅዱስ እትቕበሉ፣ ክሳዕ ሓይሊ እትቕበሉ እንታይ ኣይትኹኑ? ኣይትውፁ ኢልዎም። እዛ ምእዛዝ እዚኣ ናብ ሃዋርያት ስለ ዝነበረት፣ ሕራይ ኢሎም ተኣዚዞም ንመንፈስ ቅዱስ ስለ ዝተጸባበይዎ፣ ክብሪ ንኣምላኽና ይኹን። ሎሚ ንሕና ከማን ክንውለድ ክኢልና ኣለና። ስብሓት ንኣምላኽ ይኹን። ኣሜን። እቲ ናታቶም ሽዑ ናይ ምጽባይ ነገር፣ ሎሚ እቲ ወንጌል ከኣኒ ኣብ ሙሉእ ዓለም ብኸምዚ መገዲ እንታይ ይገብር ኣሎ? ይሰፍሕ ኣሎ። ስብሓት ንኣምላኽ ይኹን። ስለዚ እቲ ናታቶም ደው ምባል፣ እቲ ናታቶም ዘይምውጻእ፣ እቲ ናታቶም ነቲ ናይ እግዚኣብሔር ሓሳብ ኣጀንዳ ወይ ትእዛዝ ረጊጾም ዘይምኻድ፣ ግብረ ሃዋርያት ካልኣይ ምዕራፍ ተሪኢኹሞ ድማ መንፈስ ቅዱስ ኣብ ልዕሊኦም እንታይ ገበረ? ተቐመጠ። እቲ ኣዝዩ ፈራሕ ሃዳሚ ዝነበረ ጴጥሮስ ከይተረፈሲ፣ ክብሪ ንኣምላኽና ይኹን፣ ኣብ ቅድሚ ካብ 3000 5000 ህዝቢ ንላዕሊ ዝበዝሕ ደው ኢሉሲ፣ እቲ ንስኻትኩም ዝሰቐልኩሞ የሱስ ክርስቶስ ንዕኡ ኣምላኽ ካብ ምዉታት እንታይ ገይርዎ እዩ? ኣተንሲእዎ እዩ እሞ፣ ስለዚ ንሕድገት ሓጢኣት እንታይ ግበሩ? ተነስሑ፣ ተመለሱ ናብ ኣምላኽ እናበለ ናይ ድፍረት ወንጌል ቃል ክሰብኽ ኣኽኢልዎ እዩ። ክብሪ ንኣምላኽና ይኹን። የሱስ ክርስቶስ ጎይታ እዩ። ስለዚ ኣምላኽ ኣብቲ ተቐመጦ ዝበለካ ቦታ ኣብኡ ፍጹም ዝኾነ ውሕስነት ኣሎ። ኣሜን። ፍጹም ዝኾነ ውሕስነት ኣሎ። ኣብኡ ምስ ትቕመጥ ድማ እግዚኣብሔር ንህይወትካ ይኹን መጻኢኻ ዝሰርሖ ነገራት ኣለዎ። ኣሜን። ዝሰርሖ ነገራት ኣለዎ። ስለዚ ሃዋርያት ብምቕማጦም ወንጌል መንግስቲ ኣምላኽ ብዝግባእ እንታይ ክኸውን? ክሰፍሕ ኣኽኢልዎ እዩ ማለት እዩ። እግዚኣብሔር ይመስገን። ኣብ ትንቢት ኤርምያስ 42 ምዕራፍ ከምዚ ዝብል ቃል ኣሎ። ጥቕሲ 10፣ ነቲ ዝገበርኩኹም እኩይ እጠዓሰሉ ኣለኹ እሞ፣ ኣብዚ ሃገር እዚኣ ተቐሚጥኩምሲ ክሃንጸኩም እምበር ኣይከፍርሰኩምኒ፣ ክተኽለኩም እምበር ኣይክምንቁሰኩምኒ። እዚ እግዚኣብሔር ዝተዛረቦም እዩ። ምናልባሽ ካብ ማእከለ ሓሳብ ወሲደዮ ዘለኹ፣ ግዜና ኣንጻር ምእንቲ ክንከይድ። ኣብቲ ሃገር እቲኣ እንድሕር ደኣ ተቐሚጥኩምሲ፣ ኣነ ክሃንጸኩም እየ እምበር እንታይ ክገብረኩምኒ? ኣይከፍርሰኩምኒ። ክተኽለኩም እየ እምበር እንታይ ኣይገብረኩምኒ? ኣይክምንቅሰኩምን እየ። ስለዚ ኣብቲ እግዚኣብሔር ተቐመጥ ዝበለካ ቦታ ኣብኡ ኢኻ ትትከል፣ ኣብኡ ኢኻ ትህነጽ። ካብቲ እግዚኣብሔር ዝበለካ ቦታ ወፂኻ እትህነጸሉ መህነፂ የለን። ኣብቲ እግዚኣብሔር ዝበለካ ቦታ ኣብኡ ግን እንታይ ትኸውን? ኣብኡ ግን ትህነጽ። ኣብቲ እግዚኣብሔር ዘይበለካ ቦታ ምስ ትቕመጥ ግን ትፈርስ። ቃል እግዚኣብሔር እዩ ከምኡ ዝብል ዘሎ። ክሃንጸኩም እምበር እንታይ ክገብረኩም እየ? ኣይከፍርሰኩም እየ። እንድሕር ደኣ ተቐሚጥኩም ሲ ክትህነጹ ኢኹም ማለት እዩ። ስለዚ ኣብቲ ኣምላኽ ተቐመጥዎ ዝበለና ቦታ ክንቅመጥ፣ ነዚ ትእዛዝ እዚ ድማ ኣኽቢርና ክንከይድ፣ ንክርስቶስ ንመንፈስ ቅዱስ ንቃሉ ድማ ክንእዘዝ ናይ ነፍሲ ወከፍና ሓላፍነት እዩ። ቅዱሳን ኣሕዋተይ፣ ኣሜን። እንታይ ምእንቲ ክንከውን? ምእንቲ ክንህነጽ። ክተኽለኩም እምበር ኣይክምንቅሰኩም እየ ድማ ኢሉ። ክተኽለኩም፣ ሱርኩም ንታሕቲ ገጹ ክኸይድ እምበር እንታይ ኣይትኾኑን ኢኹም? ኣይክትምንቅሱን ኢኹም። ነገራትኩም ናትኩም ዘበለ ኩሉ ይጠፍእ ማለት ኣይኮነን። ንታሕቲ ሱርኩም ብዝሰደድኩም ቁጽሪ ንላዕሊ ድማ እንታይ ክትገብሩ ኢኹም? ክትጭብጭቡ ኢኹም፣ ክትዕንብቡ ኢኹም፣ ንብዙሓት ድማ ንበረኸት ንፈውሲ ክትኮኑ ኢኹም ኢሉ። ቀጺሉ ትሕት ኢሉ እንድሕር ደኣ ርኢናዮ፣ ግናኸ ድምፂ እግዚኣብሔር ኣምላኽኩም እንተዘይኣዚዝኩም እሞ ኣይፋል ናብቲ ውግእ ዘይንርእየላ፣ ቃና መለኸት ዘይንሰምዓላ፣ እንጌራ ዘይንጠምየላ ሃገር ግብፂ ግዒዝና ክንቅመጥ ኢና እምበር ኣብዚ ሃገር እዚኣስ ኣይንቕመጥ ኢና እንተበልኩም ግን ኢሉ፣ እዚ እንድሕር ደኣ ጌርኩም ግን ኢሉ፣ እምበኣር ከ ኣቱም ተረፍ ይሁዳ እግዚኣብሔር ጎይታ ሰራዊት ኣምላኽ ከምዚ ይብል ኣሎ፣ ቃል እግዚኣብሔር ስምዑ፣ ናብ ግብፂ ንምእታው ገጽኩም እንተመለስኩም ኣብኣ ክትቅመጡ እውን እንተገዓዝኩም ሽዑ እቲ እትፈርህዎ ሰይፊ ናባኻትኩም ክመጽእ እዩ። እቲ እትፈርሆ ሰይፊ ብምንታይ ኢኻ ተምልጠሉ መሲልኩም? ብምእዛዝ ኢኻ ተምልጠሉ። ኣሜን። ኣብቲ እግዚኣብሔር ተቐመጥ ብዝበለካ ቦታ ብምቕማጥ ኢኻ እንታይ ትገብር? ካብ ሰይፊ ተምልጥ። ክብሪ ንኣምላኽና ይኹን። ብዙሕ ግዜ ብናትና ሓሳብ፣ ብናትና ኣመለኻኽታ ካብዚስ እዚ ሓይሽ እንብሎ ነገራት ኣለና። ብርግጽ እግዚኣብሔር ኣእምሮ ሂቡና እዩ። ግና ኣብቲ መንፈሳዊ ዓለም ኣእምሮና እእቲና እንጥቀመሉ ጉዳይ ወላ ሓንቲ ነገራት የለን። ግናኸ በቲ ናይ ውሽጢ ሰብና እቲ እግዚኣብሔር ኣብ ውሽጥና ዘቐመጠልና መልእኽቲ ንዕኡ ሒዝና እግዚኣብሔር ኣብዚ ቦታ እዚ ተቐመጥ ኢሉኒ ኢልና እንድሕር ተቐሚጥና ግን ክብሪ ንኣምላኽና ይኹን፣ ሰይፊ ዝበሃል ኣይረኽበናን እዩ። ክብሪ ንኣምላኽና ይኹን። ኣሜን። እስራኤላውያን ኩላትኩም ትዝክርዎ እንዲኹም። ኣብቲ ካብ ግብፂ ኣብ ዝወፅሉ ዝነበረ እዋንሲ ቅድሚ ምውፅኦም ግን እግዚኣብሔር መልኣኹ ልኢኹ ብሰይፊ እንታይ ክገብሮም? ክቕርድዶም ምስ ወሰነ፣ ግናኸ ንስኻትኩም ሓደ ነገር ሕረዱ እሞ ሓሪድኩም ድማ ኣብቲ ክልተ ልዳት ናይቲ ቤትን ኣብቲ ላዕለዋይ ልዳትን እንታይ ግበርዎ? ልኸይዎ። ንዕኡ ምስ ረኣየ ድማ እቲ መልኣኽ እንታይ ክገብረኩም እዩ? ክሓልፈኩም ኢልዎ። እግዚኣብሔር ይመስገን። ስለዚ ኩሉ ከምኡ ዝገበረ ድማ ካብ ሞት ድሒኑ እዩ። እግዚኣብሔር ይመስገን። ስለዚ ብምእዛዝ ኢኻ ነፍስኻ እንታይ ትገብራ? ተትርፋ። ብምእዛዝ ኢኻ ካብ ሰይፊ ተምልጥ። በቲ እግዚኣብሔር ዝሃበካ መልእኽቲ ተኣዚዝካ ኣብቲ እግዚኣብሔር ዘቐመጠካ ቦታ ምስ ትቕመጥ ኢኻ ነፍስኻ እንታይ ትገብራ? ተትርፋ። ስብሓት ንኣምላኽ ይኹን። የሱስ ክርስቶስ ጎይታ እዩ። እምበኣር እዘን ክልተ እዚኣተን ምእዛዝ ናይ ይስሐቅ እንታይ ኣምፂእሉ? ኦኬ፣ ሕራይ ፓስተር፣ እዘን ትብለና ዘለኻ ክልተ ነገራት ኣይንወርድን ኢና፣ ኣብኣ ክንቅመጥ ኢና። እንታይ እቲ በረኸት ኣብ ይስሐቅ ዝመፀ? እንታይ ረኺብዎ ይስሐቅ ብድሕሪኡ? እቲ ኩነታት ብምንም ንበረኸት ዝጥዕም ነገር፣ በረኸት ዝረኣየሉ ቦታ እውን ኣይኮነን። እቲ ቦታ እቲ ምንም ዝረኣየሉ ነገራት ኣይኮነን። ጥሜት ዘሎ፣ ካልእ ብዙሕ ነገራት ሽግራት እውን ክህልዎ ክእል እዩ፣ ዘይተገልጸ መጽሓፍ ቅዱስና። ግና እዚ ኩሉ ነገራት እናሃለወ ምእዛዙ ሲ እንታይ ዓይነት በረኸት ይምፅእሉ? ሓደ ኣርባዕተ በረኸት ኣብ ልዕሊኡ መፂኡ። ክብሪ ንኣምላኽና ይኹን። ኣሜን። ምእዛዝ በረኸት ኣለዎ ዝበልናዮ ካብዚ ተላዒለ እየ ማለት እዩ። እግዚኣብሔር ይመስገን። ከምቲ ኣብ ኢሳያስ ዝብሎ ድማ ተተኣዘዝኩም ጣዕሚ እታ ምድሪ እንታይ ክትገብሩ ኢኹም? ክትበልዑ ኢኹም ዝበሎ፣ ብርግጽ ኣብ ምእዛዝ ዝነብር ሰብ ከይተባረኸ ኣይተርፍን እዩ። ብነፍሲ፣ ብመንፈስ፣ ብስጋ፣ ብኩለንትንኡ ከይተባረኸ ኣይተርፍን እዩ። እግዚኣብሔር ኣምላኽ ንቃል ኪዳኑ ዝርስዕ ኣምላኽ ስለ ዘይኮነ፣ ኣሜን። ተተኣዘዝኩም ሕራይ እንተበልኩም ጣዕሚ እታ ምድሪ ክትበልዑ ኢኹም ዝብል ቃል ተራ ቃል ኣይኮነን። ነቶም ኣብ ርእሲ እቶም ዝእዘዝዎ ዝሰርሕ ቃል። ኣሜን ዶ ቅዱሳን? እዚ ቃል እዚ ኣብ ርእሲ እቶም ዝእዘዝዎ ዝሰርሕ ቃል። ጣዕሚ እታ ምድሪ ክትበልዕ እንድሕር ደኣ ደሊኻ ኣብ ፍጹም ትእዛዝ ናይ ክርስቶስ ክትጥሕል የድልየካ። ስብሓት ንኣምላኽ ይኹን። እግዚኣብሔር እንታይ ኢልዎ ኣብ ጥቕሲ 3? እዛ ኩላ ሃገር ንኣኻን ንዘርእኻን ክህበካ እየ እሞ ኣብዛ ምድሪ እዚኣ ስደተኛ ኮንካ ተቐመጥ፣ ኣነ ኸኣ ምሳኻ ክኸውንን ክባርኸካን እየ ኢልዎ። ኣነ ምሳኻ ክኸውንን እንታይ ክገብረካን እየ? ክባርኸካን እየ። እግዚኣብሔር ምስኡ ክኸውን እዩ። እግዚኣብሔር ይመስገን። እዚ ዓይነት በረኸት እዩ ዘምፅኣሉ። እንድሕር ደኣ ተኣዚዝካኒ ኣነ ምሳኻ ክኸውን እየ። እቲ ዝዓበየ በረኸት ኣብ ህይወት እግዚኣብሔር ምሳኻ ክኸውን ከሎ እዩ። ኣሜን። እቲ ዝዓበየ በረኸት እንብሎ እግዚኣብሔር ምሳኻ ክኸውን ከሎ እዩ። ካልእ ብምሉእ ብድሕሪት ዝስራዕ እዩ። እግዚኣብሔር ምሳኻ ክኸውን ከሎ እቲ ዝዓበየ በረኸት። ምግልጋል ንእግዚኣብሔር በረኸት እዩ ብርግጽ፣ ግን እቲ ዝዓበየ በረኸት ግን እግዚኣብሔር ምሳኻ ምህላው ደኣ እምበር ምግልጋልካ ኣይኮነን። እቲ ዝዓበየ በረኸት እግዚኣብሔር ምሳኻ ክኸውን ከሎ እዩ። ኣሜን ዶ ቅዱሳን? ስለዚ በዚ በረኸት እዚ እንታይ ክገብረካ እዩ? ክባርኸካ እዩ። ኣብ ህልውና ኣምላኽ ክትነብር ኢኻ። ኣብ ህልውና ኣምላኽ እንታይ ክትገብር ኢኻ? ክትመላለስ ኢኻ እዩ ዝብሎ ዘሎ። ስብሓት ንኣምላኽ ይኹን። ስለዚ ብናይ ምእዛዝ መንፈስ ዝኣትዉን ዝወፁን ሰባት ህልውና ኣምላኽ ዝለማመዱ ሰባት እዮም። ኣሜን። ክብሪ ንኣምላኽና ይኹን። ትማል ሰሉስ ኣብ ሆምሴልና ሲ ሓደ ሓው ከምዚ ይብለኒ ነይሩ። ፓስተር ኢሉኒ፣ እወ፣ ማለት ንሕናስ ካብዚ ካብ ምስማዕ ካብ ሰባት ዝሓለፈ ሲ ንመንፈስ ቅዱስ እናሰማዕና ምዕባይ ሲ የድልየና እዩ ዝብል ሓሳብ ህበኒ ነይሩ ካብ ሆምሴል ምስ ወፃና። እታ ሓሳቡ ከዓ በቃ ውሽጠይ ትርፍ ኢላትለይ፣ እግዚኣብሔር ይመስገን። ካብቲ ሰባት ዝብሉናን ካብቲ ንስብኾን ንላዕሊ ሲ መንፈስ ቅዱስ ንዓና ዝተኽብለና ክዛረበና፣ ንሕና ድማ ንመንፈስ ቅዱስ እንሰምዕ ናብዚ ደረጃ እዚ መንፈሳውነት ሲ ክንዓቢ የድልየና ኢሉኒ። ብጣዕሚ ደስ ዝበለና ሓሳብ እዩ። ንኣምላኽ ክብሪ ይኹን። ኣሜን። እዚ ማለት ሰበኽቲ ኣየድልዩናን መምሃራን ኣየድልዩናን ማለት ኣይኮነን። ግናኸ ካብኡ ሕልፍ ዝበለ ህይወት ድምፂ እግዚኣብሔር ብኣካል ባዕልኻ እንታይ ምግባር? ምስማዕን ምልምማድን። እግዚኣብሔር ይመስገን። ክብሪ ኩሉ ንኣምላኽና ይኹን። ይስሐቅ እምበኣር እዚ ነገር እዚ ሰሚዑ፣ ድምፂ ኣምላኽ እዩ ሰሚዑ። ኣይትውረድ ኢልዎ። ኣብዚ ቦታ እዚ እንታይ ግበር ኢልዎ? ተቐመጥ ኢልዎ። ስለዚ ህልውና ኣምላኽ ምስኡ ነይሩ። ኣሜን። ካብ ዝዓቢ ወላ ሓንቲ ነገራት የለን። ብምእዛዝ ህልውና ኣምላኽ እንታይ ግበር? ተለማመድ። ካብ ስምዒት ዝሓለፈ መንፈሳውነት፣ ካብ ከምዚ ይኸውን ኢልካ እትሓስቦ ነገራት ዝሓለፈ መንፈሳውነት፣ ኣብ ውሽጥኻ ህላውነት ኣምላኽ እናተለማመድካ እትኸይድ ሰብ ምዃን ማለት እዚ እቲ ዝዓበየ በረኸት እዩ። ክብሪ ንኣምላኽና ይኹን። ኣሜን ዶ ቅዱሳን? ስለዚ ድምፂ ኣምላኽ እንድሕር ደኣ ኣብ ህይወትና ክንለማመድ ኮይኑ ህልውና ኣምላኽ ከዓ ምሳና ክነብር ኣሎ። ህልውና ኣምላኽ ምሳና ክነብር እንተ ደኣ ኮይኑ ኣብ ፍጹም ዝኾነ ምእዛዝ ናይ ክርስቶስ ክንኣቱ ክንክእል ኣለና። ብመሰረቱ ህይወትና ብምእዛዝ እዩ፣ ክርስቶስ ብምእዛዝ እዩ ወሊዱና። እንታይ ወሊዱና? ብምእዛዝ እዩ ወሊዱና። ነቲ ከም ኣምላኽ ምዃኑ ከም ምምንዛዕ እንታይ ኣይገበሮን? ኣይረኣዮን። ፍጹም ምእዛዝ ተማህረ ይብለና። እግዚኣብሔር ይመስገን። ከም ሰብ ኮይኑ፣ ንብረቱ ከም ሰብ ኮይኑ ተረኸበ። ባርያ ኮይኑ ናብዛ ምድሪ እዚኣ መፅዩ። ነዚ ተኣዚዙ፣ ፍጹም ዝኾነ ምእዛዝ ናይ እግዚኣብሔር ኣቦ ተኣዚዙ፣ ንእግዚኣብሔር ኣቦ ከቢርዎ ሓሊፉ። ስብሓት ንኣምላኽ ይኹን። ፊልጵ 2 እንድሕር ደኣ ከይድና ኣንቢብናዮ፣ ኣብቲ መወዳእታ እንታይ እዩ ዝብሎ ሽዑ? እዚ ኩሉ ነገር ገይሩ ምስ በለ፣ ኣምላኽ ድማ ኣብ ልዕሊ ኩሉ ልዕል ኣበሎ። ካብ ኩሉ ልዕል ዝበለ ስም ድማ እንታይ ገበሮ? ሃቦ። ኣብ ሰማይ ኮነ፣ ኣብ ምድሪ ኮነ፣ ኣብ ትሕቲ ምድሪ ኮነ፣ ስም የሱስ ክርስቶስ ዘየንበርክኾ ሓይሊ ዘየለ ገይርዎ። ክብሪ ንኣምላኽና ይኹን። እዚ ካብ ምንታይ ዝተላዕለ? ካብ ፍጹም ምእዛዝ ናይ ክርስቶስ ዝተላዕለ። ስለዚ ንሕና ድማ ንክርስቶስ ክንመስል ስለ ዝግብኣና፣ ናብዚ ፍጹም ዝኾነ ምእዛዝ ናይ ክርስቶስ ህይወት ዝተለማመድና ክንከውን ጎይታ ንኩላትና ይደግፈና። ክብሪ ንኣምላኽና ይኹን። ስለዚ እምበኣር ኣምላኽ ምሳኻ ክኸውን እየ ኢልዎ። ኣብ ጥቕሲ 4ን 5ን ድማ ከምዚ ኢልዎ፣ ኣብርሃም ቃለይ ስለ ዝሰምዐ፣ እቲ ሓልዎ ኢለ ዝኣዘዝክዎ ትእዛዛተይን ስርዓታተይን ሕጋጋተይን ድማ ስለ ዝሓለወ፣ ንዘርእኻ ከም ኮኸብቲ ሰማይ ከብዝሖ እየ እሞ፣ እዛ ኩላ ሃገር ንዘርእኻ ክህበካ እየ። ህዝብታት ኩላ ምድሪ ድማ ንዘርእኻ ክባረኹ እዮም። ይስሐቅ ከኣ ኣብ ጌራር እንታይ ገበረ? ተቐመጠ ይብል። ክብሪ ንኣምላኽና ይኹን። ካልኣይ ድማ እግዚኣብሔር እንታይ ኢልዎ? ከብዝሓካ ኢልዎ። ኣሜን። እንታይ ክገብረካ? ከብዝሓካ። ፍሬኻ ድማ እንታይ ክኸውን እዩ? ክበዝሕ እዩ። ፍሬኻ እናበዝሐ ክኸይድ እዩ። ስለዚ ሓንትስ ንስኻ ጥራይ ኣይትውረድ፣ ኣብቲ ኣነ ተቐመጥ ዝበልኩኻ ቦታ እንታይ ግበር? ተቐመጥ። ሓንትስ እዚ ነገር እዚ ጥራይ ግበር እምበር ፍሬኻ እንታይ እናኾነ ኸይድ? እናበዝሐ ይኸይድ። ኣብ መንፈሳዊ ዓለም ናብቲ ዓንተወይ መጀመርታ ዝበልኩም ሓሳብ ክመጽእ፣ ካብቶም ትሽዓተ ዘርኢ ኣዳም ጀሚርካ ክሳዕ ኖህ እንድሕር ደኣ ርኢኹሞም፣ ሄኖክ እንታይ ዝብል ቃል እግዚኣብሔር እንታይ ዝብሎ? ምስ እግዚኣብሔር እንታይ ገበረ? ተመላለሰ እሞ፣ እግዚኣብሔር ወሰዶ፣ ኣይተረኽበን ከኣ። ክብሪ ንኣምላኽና ይኹን። ግን ኣብቲ እዋን እቲ ብእዋኑ ዝተወስደ፣ ብእዋኑ ዝሞተ፣ ብእዋኑ ኣብዛ ዓለም እዚኣ ዝተሰናበተ ሰብ እዩ። ግናኸ ብእዋኑ ደኣ ይሰናበት እምበር ሓደ ነገር ገይሩ ግን ሓሊፉ፣ ምስ እግዚኣብሔር ተመላሊሱ ሓሊፉ። ክብሪ ንኣምላኽና ይኹን። ስለዚ እምበኣር ኣብዚ ቃል እዚ ምብዛሕ ማለት ናይ ዕድመ ጉዳይ ዘይኮነስ ነቲ ዝተዋህበካ ግዜን ዕድልን ተጠቂምካ ፍሬኻ እናበዝሐ ምኻድ ማለት እዩ። ኣሜን። ኣብ መንፈሳዊ ህይወትኩም ሓደ ነገር ሕሰቡ። ብዘይ ፍረ ምዃን ማለት መኻንነት እዩ። ኩላትና ከም ንፈልጦ ሓቂ ፍረ የብሉ እንተ ኢልና እንታይ ኢልና ኢና ንጽውዖ? መኻን ኢልና ኢና ንጽውዖ። ግን ንሕና ከም ክርስትያናት ከም ውሉድ ኣምላኽ ግን ናይ መኻንነት መንፈስ ኣይተቐበልናን። ኣሜን ኣይትብልዎን? ናይ መኻንነት መንፈስ ኣይተቐበልኩምን። ኣይተቐበልኩምን። መኻን ዝኾነ መንፈስ ኣይተቐበልኩምን። ዶርማንት ዝኾነ ስፕሪት ኣይተቐበልናን ንሕና። እዚ መንፈስ እዚ ህይወት ዝህብ መንፈስ እዩ። ንዓኻ ኣበራቢሩስ ንኻልኦት ከተበራብረሉ ዝተኽእል መንፈስ ኢኻ ተቐቢልካ ዘለኻ። ኣብ ውሽጥኻ ዘሎ ህይወት ዝህብ መንፈስ እዩ። ንገሊኣቶም ካብ ሞት ናብ ህይወት እንታይ ንገብሮም ኢሉ? ነሰጋግሮም ኢሉ። እግዚኣብሔር ይመስገን። ስለዚ ካብ ሞት ናብ ህይወት ዘሰጋግር መንፈስ ኢኻ ተቐቢልካ። ናይ ክርስቶስ መንፈስ እዩ ዘለካ። ከምቲ ክርስቶስ ኣብ መስቀል ዝወለደካ ከምኡ እሱ ዓይነት መንፈስ፣ እቲ ንየሱስ ክርስቶስ ካብ ሙታት ዘተንስኦ መንፈስ ንሱ ኢኻ ተቐቢልካ ዘለኻ። ክብሪ ንኣምላኽና ይኹን። ስለዚ እዚ መንፈስ እዚ ካብ ሃለወካ ኩሉ ግዜ ድማ እናፈረኻን እናበዛሕካን ክትከይድ ድማ ናይ ግድነት እዩ። ስለዚ እምበኣር ናይ ይስሐቅ ምእዛዙ ድማ ኣብታ ምድሪ እቲኣ እንታይ ገይርዎ እግዚኣብሔር? ኣፍሪዎ፣ ኣብዚሕዎ። ስለዚ ፍሬኻ ክበዝሕ እንድሕር ደኣ ኮይኑ ኣብ ፍጹም ዝኾነ ምእዛዝ ክትኣቱ ክትክእል ኣለካ። ብዘይ ምእዛዝ ዝመጽእ ፍረ ወላ ሓንቲ ነገራት የለን። ብዘይ ምእዛዝ ዝመጽእ ዓመታት ምቑጻር ጥራይ እዩ። ዓመታት ምቑጻር ከዓ ብገዛእ ርእሱ በረኸት ኣይኮነን። ኣብ ውሽጢ እተን ዓመታት ግን ፍረ እናፈረኻ ምኻድ ግን በረኸት እዩ። ክብሪ ንኣምላኽና ይኹን። ኣሜን። እዚ ዓመታት ኣይኮነን ዘታልለና፣ እንታይ ደኣ ኣብ ውሽጢ እተን እግዚኣብሔር ዝሃበና እንታይ ዓይነት ፍረ ይፈሪ ኣለኹ። ስለዚ ናይ መኻንነት ህይወት ካባና ተቖሪጹ ፍሬያማ ዝኾነ ህይወት ከነሕልፍ ጎይታ ንኹላትና ይደግፈና። ኣሜን። ብምንታይ ክንፈሪ? ብብዙሕ ነገር ክንፈሪ ኢና ተጸዊዕና። ዮሃንስ 15 ምዕራፍ ኬድና እንድሕር ተኣርኢናዮ፣ ኣነ ናይ ሓቂ ጉንዲ ወይኒ እየ፣ ተኻሊኡ ኸዓ ኣቦ እዩ። እቲ ብዙሕ ፍረ ዝፈሪ ንዕኡ እንታይ ይገብሮ? የጽርዮ፣ ይጽልጽሎ። ነቲ ፍረ ዘይፈሪ ግና የቆርጾ፣ የውጾ። ስለዚ ፍሬኹም ምእንቲ ክበዝሕ ኣቦይ ድማ በዚ እንታይ ይኸውን ኢሉ? ይኸብር። እግዚኣብሔር ኣምላኽ ብክርስቶስ የሱስ ገይሩ ዝሃበና ህይወት ብኣና ክኸብር ተደኣ ኮይኑ ፍሬና ምስ ዝበዝሕ ጥራይ እዩ። ኣክሽን ኣይኮነ ወይ ምንቅስቃስ ምግባርና ዘይኮነስ ፍሬና እዩ። ኣሜን። ኣክሽን ኩሉ ግዜ የታልለካ እዩ። ምንቅስቃስ የታልለካ እዩ መንፈሳውነት። ብምንቅስቃስ መንፈሳውነት ግን ኣይትታለሉ። ሓደ ነገር ኣብ ህይወትኩም ሕሰቡ። ፍረ ዘለዎ ህይወትን ናብራን ኣገልግሎትን ክትህልወኩም ሕሰቡ። ኣሜን። ጎይታ የሱስ ክርስቶስ ንባዕሉ ሓደ ግዜ ተታሊሉ እዩ። ዋ፣ ጎይታ ተታሊሉ ዶ ከይትብሉ? ንወ። እንታይ ርእዩ? ጠሚሲ ኣይኮነ? ክበልዕ ደልዩ። ሓቂ? ናበይ ከይዱ ሽዑ? ናብታ ቆጽሊ ርእዩ ከይዱ። ቆጽላ ርእዩ ልክዕ ኢሉ ምስ ከደስ ቆጽሊ ጥራይ እምበር ፍረ ዘይብላ ኮይኑ። ለዚ የታልለካ ሓደ ሓደ ግዜ ቆጽሊ ዘለዎ ግን እንታይ ዘለዎ መስለካ? ፍረ ዘለዎ መስለካ። ስለዚ ብኣቑጽልቲ ተኸቢብካ ምኻድ ጥራይ ፍረ ዘይብልካ ዓይነት ህይወትን ናብራን ትነብር ተደኣ ኣለኻ ኣይትታልል። ዘድሊ ፍረ ደኣ እምበር ኣቑጽልቲ ኣይኮነን። ኣሜን ዶ ቅዱሳን? ፍረ እዩ። ፍረ ወሳኒ ኣብ ህይወትና። መንፈሳዊ ፍረ ወሳኒ ኣብ ህይወትና። ስለዚ ብኣቑጽልቲ ኣይትታለሉ፣ ብመንፈሳዊ ምንቅስቃስ ኣይትታለሉ። ብዝተፈላለየ ነገር ኣይንታለሉ፣ ዋላ ኣገልገልቲ እውን ብኣገልግሎትና ኣይንታለል። እቲ ዘገድስ እንታይና እዩ? እንታይና እዩ ቅዱሳን? ፍሬና እዩ። ክብሪ ንኣምላኽና ይኹን። ፍሬና እዩ። እቲ ዋና ነገሩ ፍረ እዩ። ስለዚ ኣብ ፍረ ዝበጽሕ ህይወት እንድሕር ደኣ ክንኣቱ ኮይንና ብክርስቶስ የሱስ ዝተባህለና ትእዛዝ ድማ ኣሜን ኢልና ክንቅበል ይግባኣና። ክብሪ ንኣምላኽና ይኹን። ሳልሳይ ሓሳብ፣ ኣርባዕተ ኢለኩም ኣለኹ። ሳልሳይ ሓሳብ ድማ ኣሕሊፉ ዝወሃበካ ነገር ድማ ኣሎ። ኣሜን። ትገዝኦ ነገር ኣለካ። ኣሜን። ኣብዚ ምድሪ እዚ ብምእዛዝ ኢኻ ትገዝእ። መንፈሳዊ ዓለም እናተኣዘዝካ ኢኻ ትገዝእ። ኣሜን። እምቢ እናበልካ ኣይትገዝእን ኢኻ። እምቢ ኣብ ዝበልካሉ እዋን ካልእ እዩ ዝገዝኣካ። ንኽትግዛእ ኢኻ ርእስኻ ሓሊፍካ ትህብ። እሺ ብምባል ብምእዛዝ ግን እትገዝኦ ነገር ኣለካ። ኣሜን። ኣሜን ዶ? ኣምሓሩ ክምስሉ ከለዉ እንታይ ኢሉ? እሺ ይበልጣል ከሺ። እሺ ይበልጣል ከሺ። ሕራይ ምባልሲ ካብ ሽሕ ነገር ይበልጽ። በቃ ሕራይ ብምባልና፣ እሺ ብምባልና፣ ብምእዛዝና እንገዝኦ ነገራት ኣለና። ስለምንታይ? ይስሐቅ እንታይ እዩ ገዚኡ እንድሕር ደኣ ኢልና፣ ብምእዛዙ እዩ ገዚኡ። ጥቕሲ 4 ከንብቦ እየ። ኣብርሃም ቃለይ ስለ ዝሰምዐ፣ እቲ ሓልዎ ኢለ ዝኣዘዝክዎ ትእዛዛተይን ስርዓታተይን ሕጋጋተይን ከኣ ስለ ዝሓለወ፣ ንዘርእኻ ከም ከዋኽብቲ ሰማይ እንታይ ክገብሮ እየ? ከብዝሖ እየ። እዛ ኩላ ሃገር ንዘርእኻ ክህቦ እየ ኢልዎ። ኣሜን። እዛ ኩላ ሃገር ድማ ንምንታይካ ክህበካ እየ? ንዘርእኻ ክህበካ እየ። እግዚኣብሔር ክህበካ እትጽበዮ ነገር ኣለካ? ክህበኩም እትጽበይዎ ነገር ኣሎ? መንፈሳዊ በልዎ፣ ስጋዊ በልዎ፣ ነፍሳዊ ነገር በልዎ። እንታይ እዩ እግዚኣብሔር ክህበኩም ትጽበይዎ ዘለኹም? ኣብ ፍጹም ዝኾነ ምእዛዝ ጠሓሉ፣ እግዚኣብሔር ከረክበኩም እዩ። ኣሜን። እቲ ንይስሐቅ ቃል ኪዳኑ ዘኪሩ እግዚኣብሔር ዝሃቦ፣ ንዓኻ እውን እግዚኣብሔር ቃል ኪዳኑ ዘኪሩ ክህበካ ዝግብኦ ነገር ክህበካ እዩ። ክብሪ ንኣምላኽና ይኹን። ኣሜን ዶ ቅዱሳን? ስለዚ እምበኣር እቲ ፍጹም ዝኾነ ምእዛዝ ኣሕሊፉ ዝወሃበካ ነገር ኣሎ። እትመልኮ ነገር ኣሎ። መሰረቱ ኣብዚ ምድሪ እዚ ከም ክርስትያናት ክንመልኽ እምበር ክንምለኽ ኣይተጸዋዕናን። ኣሜን። ኣሜን ዶ ቅዱሳን? ክንመልኽ ኢና ተጸዊዕና። ጥራይ ኣብቲ ዘለናዮ ከባቢ ጥራይ ዘይኮነስ ሃገር ከይተረፈ ክንመልኽ ኢና ተጸዊዕና። ኣሜን። ክፍለ ሃገር፣ ኣህጉር ከይተረፈ ክንመልኽ ኢና ተጸዊዕና። ቤተ ክርስቲያን ዝተዋህባ ስልጣን ዓቢ ስልጣን እዩ። ቤተ ክርስቲያን ዝተዋህበ ስልጣን እዚ ሕጂ ጥራይ ኣብዚ እንሪኦ ኣይኮነን። ዝተጻሕፈልና ካብኡ ንላዕሊ እዩ። እዚ ኸኣ ብምንታይ ኢና ንረኽቦ? ብምእዛዝ። ብፍጹም ዝኾነ ምእዛዝ ናብቲ ፍጹም ዝኾነ ምምላኽ እዩ እንታይ ዝገብረና? ዘእትወና። እግዚኣብሔር ይመስገን። ምናልባት እዚ ምምላኽ ዝብል ሓሳብ ካብ ገዛእ ርእስኻ እንዲ ዝጅምር፣ ርእስኻ ክትመልኽ ምስ ትጅምር እዩ ብድሕሪኡ ንኻልእ ክትመልኽ እትኽእል። ኣብ መንፈሳዊ ዓለም ርእሱ ከይመለኸ ንኻልእ ክመልኽ ዝኽእል ትርጉም ዘለዎ ኣይኮነን። ሓይሊ እዩ ክጥቀም፣ ካልእ ኣይጥቀምን እዩ። ሓይሊ እዩ ክጥቀም እምበር መንፈሳዊ ነገር ኣይኮነን ዝጥቀም፣ ሓይሊ እዩ ዝጥቀም። ንርእሱ ዘይመልኽ ክመልኽ እንድሕር ደኣ ደልዩ ሓይሊ ይጥቀም። ግን ኣብ መንፈሳዊ ዓለም ርእስኻ ካብ ምምላኽ እዩ ዝጅመር። ስለዚ ይስሐቅ ካብ ምንታይ ጀሚሩ እንድሕር ደኣ ኢልና፣ ርእሱ ካብ ምምላኽ እዩ ጀሚሩ። ንሱ ኸኣ እንታይ እዩ ገይሩ? እናደለየ ክነሱ ናብ ግብፂ ምውራድሲ ኣይወርድን እየ ኢሉ ርእሱ እንታይ ገይሩ? መሊኹ። ኣሜን ዶ ቅዱሳን? እዋ። እትደልዮ ነገር ብዙሕ ክህሉ ይኽእል ይኸውን። ግና እቲ ናይ እግዚኣብሔር ነገር ይሕሸኒ ኢልካ ርእስኻ መሊኽካ ኮፍ ኣብ ትብለሉ፣ እግዚኣብሔር ድማ ንኻልኦት ክትገዝእ ክትመልኽ ይህበካ፣ ሓይልን ስልጣንን ይህበካ። ክብሪ ንኣምላኽና ይኹን። ኣሜን። እቲ ብክርስቶስ የሱስ ዝተቐበልናዮ ስልጣን ሎሚ ኣብዚ ምድሪ እዚ ክንድቲ ዝተቐበልናዮ ኮይንና ኣይኮንናን ንሰርሓሉ ዘለና። ሓቂ ድዩ ኣይኮነን? ክንድቲ ዝተቐበልናዮ ኣይኮነን። ክንድቲ ክርስቶስ ኣብ ውሽጥና ዘቐመጦ ስልጣን ኣይኮንናን ንዓይ ንሰርሕ ዘለና። እዚ ብምንታይ እዩ ዝጨናገፍ ዘሎ እንድሕር ደኣ ኢልና፣ ብምንታይ እዩ ናብ ፍጹም ዝኾነ ስልጣንና ከይንጥቀመሉ ከይንኣቱ ዝገብረና ዘሎ እንድሕር ደኣ ኢልና፣ ፍጹም ዝኾነ ምእዛዝ ስለ ዘይንእዘዝ። ብፍጹም ዝኾነ ምእዛዝ እንድሕር ተኣዚዝና ግን ፍጹም ዝኾነ ኣብ ህይወትና ዘይምለኽ ነገር ወላ ሓደ የለን። ኣሜን። ሎሚ ምምላኽ ዝኣበየኩም ነገር ብምእዛዝኩም እንታይ ግበርዎ? ምለኽዎ። ኣሜን ዶ? ሃዋርያ ጳውሎስ ኣብ ካልኣይ ቆሮንቶስ 10 ምዕራፍ ከምዚ ኢሉ ኣሎ፣ ብዛዕባ ውግእ ምስ ተዛረበ እንታይ ኢሉ ኣሎ? ምእዛዝኩም እንታይ ምስ ገበረ? ምስ ተፈጸመ፣ ነቲ ዘይምእዛዝ ክንቀጽዖ እንታይ ጌርና ኣለና? ተዳሊና ኣለና። ምእዛዝካ ምስ ተፈጸመ ዘይምእዛዝ ነገር ክትቀጽዖ ትኽእል ኢኻ። ኣሜን። ስለዚ ብምእዛዝካ ዘይእዘዝ ነገር ትቐጽዖ ኢኻ። ኣሜን። ምእዛዝ እምቢ ዝብለካ ኣብ መንፈሳዊ ዓለም ብምሉእ ክትገዝኦ እንድሕር ደኣ ኮይንካ፣ ንስኻ ኣብ ፍጹም ዝኾነ ምእዛዝ እቶ። የሱስ ክርስቶስ ጎይታ እዩ። ኣሜን። ብናይ ምእዛዝ መንፈስ ሎሚ የባርኸና። ኣሜን። ብናይ ምእዛዝ መንፈስ ጎይታ ይባርኸና። ክብሪ ንኣምላኽና ይኹን። ኣብ መወዳእታ ድማ ንኻልኦት ንበረኸት ክትከውን ኢኻ ኢልዎ። ንኻልኦት ድማ ንምንታይ ክትከውን ኢኻ? ንበረኸት ክትከውን ኢኻ። ኣጀንዳ እግዚኣብሔር ካብ መጀመርትኡ ሰብ እውን ክፈጥር ከሎ እግዚኣብሔር ኣጀንድኡ ካብ መጀመርትኡ ሰብ ንገዛእ ርእሱ ክነብር ኣይኮነን ፈጢርዎ ሰብ እግዚኣብሔር። መጽሓፍ ቅዱስኩም ከይድኩም ረእይዎ። ሰብ መጀመርታ ክፈጥሮ ከሎ ንገዛእ ርእሱ ጥራይ ክነብር፣ ጥዒምዎ እናበልዐ እናሰተየ ሃሌሉያ እናበለ ጥራይ ክነብር እግዚኣብሔር ብኸምኡ ኣይፈጠሮን። ካልእ ትረፍ ዋላ ዘፍጥረት 12 ምዕራፍ ኬድና እንድሕር ደኣ ርኢናዮ፣ እግዚኣብሔር ኣምላኽ ንኣብርሃም ዝበሎ እንታይ ኢልዎ? እንታይ ኢልዎ? ክባርኸካ ኢሉ ድዩ ጠጠው ኢሉ? ነህዛብ ድማ ንምንታይ ክትከውን ኢኻ? ንበረኸት ክትከውን ኢኻ። ነህዛብ ንበረኸት ክትከውን ኢኻ። ስለዚ እዚ ሓሳብ እዚ ህዝቢ ገይሩ እግዚኣብሔር እስራኤላውያን ንፊልስጤማውያን ንበረኸት ክኾኑ እዩ እግዚኣብሔር እንታይ ገይርዎም? መሪጽዎም፣ ሓርይዎም። ንዓና እውን ብክርስቶስ የሱስ ዝመረጸና ነህዛብ ንበረኸት ክንከውን እዩ። ኣሜን ኣሜን ዶ ቅዱሳን? ንሕና ኣብዚ ንሓድሕድና ጥራይ እናተማወቕና ክንነብር ኣይኮነን ጎይታ ጸዊዕና። ነህዛብ ንበረኸት ክንከውን እዩ ጸዊዕና። ኣሜን። ናይ ምድሓን በረኸት ክንከውን። ኣሜን። ናይ ጽድቂ በረኸት ክንከውን፣ ብኹሉ ሸነኽና ንበረኸት ክንከውን እዩ እግዚኣብሔር ጸዊዕና። ንገዛእ ርእስና ጥራይ ክንነብር ኣይጸውዓና። ስለዚ ናብዚ ፍጹም ዝኾነ ንኻልኦት ንበረኸት ዝገብር ህይወት ክንኣቱ እንተ ደኣ ኮይኑ ግን ፍጹም ዝኾነ ምእዛዝ ድማ ክንእዘዝ ይድለየና ማለት እዩ። ኣሜን ቅዱሳን? የሱስ ክርስቶስ ጎይታ እዩ። ሓደ ነገር ሎማዓንቲ ክቐምጠልኩም እደሊ። ፍጹም ዝኾነ ምእዛዝ፣ ብምእዛዝ ዝዓበየ ህይወት ኣብ ህይወቱ በረኸት ኣለዎ። ኣሜን። ኣብ ህይወቱ እንታይ ኣለዎ? በረኸት ኣለዎ። እዚ ዕቤት እዚ ኣብ ልዕሊ ይስሐቅ ርኢናዮ ኢና። እናዓበየ ምስ ከደ እውን ብድሕሪኡ ፍልስጤማውያን ቀኒኦምሉ እዮም፣ ደፊኖምሉ እዮም። ክልተ ግዜ ምስ ደፈኑሉ፣ ሳልሳይ ግዜ ከዓ እንደገና እንታይ ገይሩ እዩ? ኩዒቱ እዩ። ኣነ ካብ ዝገርመኒ ናይ ይስሐቅ ነገር ካብ ምኹዓት ዘየቋርጽ ሰብ እዩ። ኣሜን። እወ፣ መጀመርታ ኩዒቱ፣ ኣብ ዔሰቅ ዝበሃል ምስ ኳዓተ ማይ ረኺቡ። ዔሰቅ ማለት ትርጉሙ ክርክር ማለት እዩ። ድሕሪኡ ድማ ቅጽል ኣቢሉ ድማ ናብ ሲጥና ኸዓ ከይዱ፣ ሲጥና ኸዓ ኩዒቱ፣ ንዕኡ ኸዓ ደፊኖምሉ። እዚ ኸዓኒ ተቃውሞ ማለት እዩ ትርጉሙ። ድሕሪኡ ኸዓ ሕልፍ ኢሉ ኸዓ ኩዒቱ፣ እግዚኣብሔር ሕጂ እንታይ ገይሩልና እዩ? ኣርሒቡልና እዩ ኢሉ ራሕቦት ድማ ሰሚዎ። ክብሪ ንኣምላኽና ይኹን። ካብኡ ዋላ ኣብ ጌራር ህይወት ምስ ከደ እውን እቲ ናይ መወዳእታ ናይ ኣቦኡ እንታይ? ዔላ፣ ናይ መወዳእታ ናይ ኣቦኡ ዔላ እንታይ ገይርዎ እዩ? ረኺብዎ እዩ። እግዚኣብሔር ይመስገን። ከም ዝብል ቃል ንረኽቦ ጥቕሲ 32። ኮነ ኸዓ በታ መዓልቲ እቲኣ ግዙኣት ይስሐቅ መጺኦም ብዛዕባ እቲ ዝኹዓትዎ ዔላ ማይ ረኺብናሉ ኢሎም ነገርዎ። ንሱ ድማ ንኡ ሽብዓ ኢሉ ኣውጽኣሉ። ስለዚ ስም እታ ከተማ ክሳብ ሎሚ ብኤር ሸባዕ እዩ ተባሂሉ ኣሎ ማለት እዩ። እግዚኣብሔር ይመስገን። እዚ ብኤር ሸባዕ እዚ እዚ ብኤር ሸባዕ እዚ ትርጉም ኣለዎ ንደቂ እስራኤል። ስቕ ኢሉ ኣይኮነን ሽም ኣውፅኦምሉ፣ ወይ ከም ዝመፀሎም ኣይኮነን ሽም ዘውፅኡ ነይሮም። እዚ ብኤር ሸባዕ እዚ ናይ መፅሓፍ ቅዱስ መበቆል ኣለዎ። ንሱ ድማ ኣብ ዘፍጥረት 21 ከይድኩም ትረኽብዎ። ኣብ ዘፍጥረት 21 ከድኩም ድሕር ደኣ ርኢኹሞ፣ ታሪኽ ኣብርሃም ኣቢሜሌክ ዝተኣሳሰር እዩ። ኣብቲ እዋን እቲ ነቲ ዔላ እቲ ድማ ኣብርሃም እንታይ ገይርዎ ነይሩ እዩ? ፍሒርዎ ነይሩ እዩ፣ ረኺብዎ ነይሩ እዩ። ኣብርሃም እዩ ነዚ ፍሒሩ ረኺብዎ። ግናኸ እቲ ናይ መወዳእታ ናይ ኣብርሃም በረኸት ናይ ኣቦኡ ይስሐቅ እንታይ ገይርዎ እዩ? እንታይ ገይርዎ? ወሪስዎ። ክብሪ ንኣምላኽና ይኹን። ብኤር ሸባዕ እንታይ ገይርዋ? ወሪስዋ። እቲ ናይ መወዳእታ በረኸት ብምእዛዙ እንታይ ገይርዎ? ወሪስዎ። እግዚኣብሔር ይመስገን። እዚ ድማ ዔላ መብጽዓ ወይ ከዓ ሸውዓተ ዔላ ተባሂሉ ይጽዋዕ። ሸውዓተ ኣብ መጽሓፍ ቅዱስና ናይ ምልኣት ቁጽሪ እዩ። ስለዚ ብምልኣት እቲ በረኸት እንታይ ገይርዎ? ይስሐቅ ወሪስዎ እዩ። ክብሪ ንኣምላኽና ይኹን። ስለዚ ብምእዛዝ በረኸት ኣብርሃም ምውራስ፣ ብምእዛዝ በረኸት ናይ ኢየሱስ ክርስቶስ እንታይ ምግባር? ምውራስ። ሎሚ ኣብ ህይወትኩም ብምንታይ ክትባረኹ ትደልዩ? ሰብ በረኸት ዘይደሊ ሰብ በረኸት ኣሎ ድዩ? ኣሎ ድዩ ማእከልና? ብስጋ፣ ብመንፈስ፣ ብነፍሲ ክባረኽ ዘይደሊ ሰብ የለን። ኩላትና ክንባረኽ ንደሊ ኢና። በረኸት ግን ብኸምኡ ዝመጽእ ጉዳይ ኣይኮነን። በረኸት ምእዛዝ እዩ ዝወልዶ። ኣሜን። በረኸት ብምንታይ ዝውለድ? ብምእዛዝ እዩ ዝውለድ። ምእዛዝ ተጠኒሱ እዩ በረኸት ዝውለድ። ስብሓት ንኣምላኽ ይኹን። ስለዚ ኣብ ፍጹም ዝኾነ ምእዛዝ ናይ ቃሉ፣ ምእዛዝ ናይ መንፈሱ፣ ምእዛዝ ናይ እግዚኣብሔር እንድሕር ደኣ ኣቲና፣ ፍጹም ዝኾነ በረኸት እግዚኣብሔር ድማ ክንወርስ ኢና። ክብሪ ንኣምላኽና ይኹን። ኣሜን። የሱስ ክርስቶስ ጎይታ እዩ። ኩላትና ክንጽሊ ኢና። ሃሌሉያ። ሓንቲ ደቂቕ ክንጽሊ። ብፍጹም ዝኾነ ምእዛዝ ናብቲ ፍጹም ዝኾነ በረኸት ክንኣቱ። ኣሜን። ብፍጹም ምእዛዝ ናብቲ ፍጹም ዝኾነ በረኸት ክንኣቱ። ምልኣት ዘለዎ በረኸት ክንኣቱ። ሎሚ ብስጋኻ፣ ብመንፈስካ፣ ብነፍስኻ፣ ብኹለንትናኻ እግዚኣብሔር ክባርኸካ ዶ ትደሊ? ብኹለንትናኻ ንእግዚኣብሔር ተኣዘዞ። ሕራይ እንተበልኩምን እንተተኣዘዝኩምንሲ፣ ጣዕሚ እታ ምድሪ እንታይ ክትገብሩ ኢኹም? ክትበልዑ ኢኹም። ብሽም የሱስ ክርስቶስ ናይ ምእዛዝ መንፈስ፣ ናይ ምእዛዝ መንፈስ እተክል ኣለኹ ብህዝብኻ። ብሽም የሱስ ናይ ምእዛዝ መንፈስ ኣብ ልዕሌና ይፍሰስ። ብናይ ምእዛዝ መንፈስ ከነኽብረካ፣ ብናይ ምእዛዝ መንፈስ በረኸት ክንወርስ፣ ጎይታ መንፈስ ቅዱስ ክትረድኣና እጽሊ ኣለኹ። ብሽም የሱስ ክርስቶስ ሎሚ ዘይእዘዝ ዘበለ ካብ ህይወትና ንቐጽዖ ኣለና። እስከ ጸልዩ፣ እግዚኣብሔር ይመስገን። ጸልዩ። ዘይእዘዝ ዘበለ ነገራት ኩሉ ብሽም የሱስ ቅጽዕዎ ሎሚ። ቅጽዕዎ፣ ስልጣን ተዋሂብኩም ኣሎ፣ ቅጽዕዎ። ዘይእዘዝ ዘበለ ቀጽዖ ኣለኹ በዚ ሰዓት እዚ። ብሽም የሱስ ክርስቶስ ብፍጹም ዝኾነ ምእዛዝ ክዓቢ ጎይታ የሱስ ክርስቶስ ርድኣኒ በልዎ። ጎይታ መንፈስ ቅዱስ ርድኣኒ በልዎ። ክብሪ ንኣምላኽና ይኹን። ሃሌሉያ። በኢየሱስ ክርስቶስ ያው ስም። ነፍሲ ወከፍ ብዛዕባ ገዛእ ርእሱ ይጸሊ። ነፍሲ ወከፍ ብዛዕባ ገዛእ ርእሱ ይጸሊ። ብፍጹም ዝኾነ ምእዛዝ ፍጹም በረኸት ይርከብ። ኣሜን። ፍጹም ዝኾነ በረኸት። ሃሌሉያ። ጎደሎ ዘይብሉ በረኸት። ጎደሎ ዘይብሉ በረኸት ናብ ህይወትካ ክመጽእ፣ ናብ ቤትካ ክመጽእ፣ ናብ ሓሳብካ ክመጽእ፣ ናብ ቤትና ክመጽእ፣ ናብ ማሕበርና ክመጽእ፣ ናይ ፍጹም ዝኾነ ምእዛዝ፣ ፍጹም ዝኾነ ምእዛዝ፣ ናይ ቃሉ ምእዛዝ። ክብሪ ንኣምላኽና ይኹን። ኣንቶ ኣብ ጸሎት መንፈስ ከለና እውን ምሕረት ተጸልየና ነይራ። ክብሪ ንኣምላኽና ይኹን። ብናይ ምእዛዝ ጥበብ ክትባርኽ ኢላ ተጸልየና ነይራ። እግዚኣብሔር ይመስገን። ብፍጹም ዝኾነ ምእዛዝ፣ ብፍጹም ዝኾነ ምእዛዝ ፍጹም በረኸት ክንወርስ ብሽም የሱስ ክርስቶስ።